ሰላም ንዓኻትኩም ይኹን። ኣብ ኩሉ ኩርናዓት ዓለም ተዘርጊሕኩም ትርከቡ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔትወርክ፣ ከምቲ ኩሉ ግዜ እነቕርበልኩም ጋሻ ዓዲምና ናይ ዕላል ተመክሮ መደባት ክንቀርበልኩም ዓዲምናልኩም ሓደ ጋሻ ኣለና። ኤርትራውያን ከም ህዝቢ፣ ኤርትራ ድማ ከም ሃገር ተበርቢሩ ዘይነጽፍ ታሪኽ፣ ዘኹርዕ፣ ዘነይት፣ ከም ህዝቢ እውን ደስ ዘብል ታሪኽ እዩ ዘለና። እንተኾነ ግን እዚ ታሪኽ እዚ ምስ ዘይስነድ፣ እቶም ፈጸምቱን እቶም ሰብ ውዕሎን እንተዘይነጊሮምሉ ድማ ታሪኽ ኮይኑ እዩ ዝነብር እሞ ናብ ዝመጽእ ወለዶ ድማ ኣይመሓላለፍን እዩ። ስለዚ ኢና ድማ ንሎሚ ኣብ ምስናድ ታሪኽ ዓብዪ ኣበርክቶ ዝገብር ዘሎ፣ ብዓብይኡ እውን ኣብቲ ን30 ዓመታት ዝወሰደ መሪር ሓርነት ቃልሲ ህዝቢ ኤርትራ ዝተሳተፈ ጋሻ ኢና ዓዲምናልኩም ዘለና። ስነ ጥበባዊ እዩ እውን። ብሓፈሻ ምስ ህይወቱ ዕላል ከነካይድ ኢና። ናብኡ ከስክረኩም እየ። ሰናይ ምክትታል። ሰሌ፣ መጀመርታ ኣዝየ እየ ዘመስግነካ፣ ኣብ ግዜኻን ኣብ ዕድሜኻን ተራኺብካ። መጀመርታ ብምስላፍካ ክንጅምር ኢና። እስከ መዓስ ኢኻ ተሰሊፍካ? እንታይ ይመስል ነይሩ ኣሰላልፋኻ? መጀመርታ ነዚ ዕድል እዚ ብምሃብኩም የመስግን። ኣነ ኣብ ኣዲስ ኣበባ እየ ተወሊደ። ኣብ ኣዲስ ኣበባ ግን ስድራና ኩሉ ሻዕ ብዛዕባ መግዛእቲ ክዛረቡ ከለዉ ትሰምዕ ኢኻ። ናይ ሽዑ እዝኒ ድማ ካልእ ዓይነት ሓንጎል እዩ ነይሩ። እዞም ኣምሓሩ እዚኦም፣ እዞም የእዱግ እዚኦም ክብሉ ከለዉ እንታይ ማለቶም ኢና ንብል ነርና። ሽዑ ድማ ደርጊ ዝመጻሉ እዋን እዩ፣ ሃይለ ስላሴ እውን ዝነበረሉ ቅድሚ ማለት እዩ። ሕጂ እቲ ስድራና ክዛረቡ ከሎ እቲ ሃገራዊ ፍቕሪ፣ ንሕናስ ኣዲስ ኣበባ እየ ዓብየ። ኣብ ኣዲስ ኣበባስ ከም ማንም ማለትሲ ኣስመራ ኣይፈልጣን እየ። ኢትዮጵያ ሃገርኩም እዩ ዝብሉና ነይሮም። ግን ኣብ ገዛና እንታይ እዩ ነይሩ? ብዙሕ ግዜ ብኣምሓርኛ ክንዛረብ ክልኩላት ኢና ነርና። ትግርኛ ተዛረብ ይብሉኻ። ግን እቲ ቤት ትምህርቲ ኣምሓርኛ እዩ። ኣዲስ ኣበባ ውሽጦም ኢኻ ዘለኻ፣ ይሞልቀካ፣ መኣረምታ ይግበረልካ። ሕጂ እቲ ስምዒት ካብዚ ዝሓድር። ድሕሪኡ ኤርትራዊ ኣብ 1900 ሃይለ ስላሴ ዝሞተሉ፣ ደርጊ ኣብ ስልጣን ዝመጻሉ እዋን ግን ኩሉ ኤርትራዊ ናብ ዓደይ፣ ናብ ዓደይ፣ ናብ ዓደይ፣ ናብ ዓደይ ዝብል ነይሩ። ሽዑ ንሕና ናብ ኣስመራ ክንመጽእ ሽዑ ነፈርቲ ኣይነበራን። ኣብ መቐለ እንታይ ሽሙ ንገብር፣ ኣብ መንገዲ ኣብ መቐለ ንዕጾ ማለት እዩ። ኣብ መቐለ ነዊሕ ኣይጸንሓናን ኣስመራ ንመጽእ። 1976፣ 75 ኣቢሉ እዩ። ሕጂ ኣብ ኣስመራ ምስ መጻና ዕግርግር እዩ ነይሩ። ለይቲ ለይቲ ተኹሲ ይስማዕ። ካብ ዓዲ መጺኦም ድማ ብዛዕባ ተጋደልቲ የዕልሉኻ። እቶም ኣባሓጎና ብፍላይ ሓወቦታትና ክመጹ ከለዉ ብዛዕባ ተጋደልቲ የዕልሉኻ። ሕጂ ጽን ኢልካ ክትሰምዖ። ከምዚ ዝበሉ እዮም። ኢሳያስ ዝበሃል ኣሎ፣ ሓደ ተጋዳላይ ጥይት ዘይሃርሞ ይብሉኻ። ዋእ፣ ጥይት ዘይሃርሞ ደኣ ገለ ትብል። ተጋደልቲ ኣለዉ፣ ሓጺር ስረ ዝገበሩ ኣፍሮ እዮም፣ ከምዚ ዝበሉ እዮም ክብሉኻ ከለዉ፣ ሕጂ ኣነ ተጋደልቲ ንምርኣይ ካብዚ እቲ ባህጊ ቁርተይ ብዛዕባ ሃገር ስምዒት። ሕጂ ክሪኦ ከለኹ፣ ናይ በዓል ወዲ ገብሩ፣ ናይ በዓል በረኸት መንግስተኣብ፣ ናይ በዓል ኢንጂነር ኣብ ገዛይ ተሓቢእና ካሴት ንሰምዖ ነርና። እቲ ብዛዕባ ሃገር። ሕጂ ካብዚ እቲ ሃገራዊ ፍቕሪ ክሕዘኒ ጀሚሩ። ሕጂ ንሕና ገዛውትና ገዛ ባንዳ እዩ። ሒሖት ዝበሃል ነይሩ ሽዑ። ከምዚ ንመጎጎ ድዩ ንገለ፣ በረኻ ኬድና በዚ ናይ ፊንላንድ ቤት ትምህርቲ ሕጂ ዘለዎ ካብኡ ክንመጽእ ከለና ግን ኩሉ ሻዕ ሰባት ወዲቖም ጸንሑና። ተረሺኖም ሓደ ሓደ ግዜ ብግንባሮም ጥይታት እዩ ጸንሓና መንእሰያት። ኣነ ፈጺሙ ዘይትርስዓኒ ሓደ ኣፍሮ ወዲ 007 ዝብል ቆልፊ ዝነበሮ ቡት ዝገበረ ኣፍሮ ክጽቡቕ ማለት ወዲ ኣብታ ናይ ፊንላንድ ቤት ትምህርቲ ኣብኣ እናመጻና ከለና ወዲቑ ጸንሓና። ደሓር እንታይ ሽሙ እዮም የእትዮምሉ፣ ስልኪ እዮም የእትዮምሉ ኣብዚ። ሽዑ ዓወት ንሓፋሽ፣ ዓወት ንሓፋሽ፣ ዓወት ንህዝባዊ ሓይልታት፣ ዓወት ንሓፋሽ ክብል ከሎስ፣ እታ ዓወት ንሓፋሽ ንመጀመርታ ግዜ ዝሰማዕኽዋ ሽዓ እያ። ንሕና ግን ሓንቲ ክንገብሮ ኣይንኽእል ኢና። ምክንያቱ ንኣሽቱ ኢና፣ ብዕድመ ደቂ 13፣ ደቂ 12 ዓመት ኢና ነርና። ናይ ሽዑ 12፣ 13 ዓመት ድማ ማለት ከም ናይ ሎሚ ኣይኮነን። ግርህነት እንታይ ሽሙ እዩ ነርና፣ ንጹህ እዩ እቲ ልብና። እንታይ ክንገብሮ ኢና ኢልና፣ ወላ ንሞት ንመጀመርታ ግዜ ሬሳ ዝረኣና ሽዑ እዩ። ድሓር ኬድና ነዴታትና ነጊርናየን፣ ኣዴታትና ድማ ተኣኪበን መጺኤን ጨርቂ ዓሊብናሉ። ሕጂ እዚ ናይ ፊንላንድ ቤት ትምህርቲ፣ እዚ ናይ 35ኛ መዓት መንእሰያት እዮም ኣብኡ ዝቕተሉ ነይሮም። ሕጂ ካብዚ እዩ እቲ ማለት ምትእስሳር ናይቲ ሃገራውነት፣ ብዛዕባ ገድሊ ፍቕሪ ዝሞቱ ክትርኢ ከለኻ ገለመታት ሽዑ ድሓረይ እምበኣረይ ክንጋደል ኣለና ዝብል ስምዒት ሽዑ ይሕዘና ማለት እዩ። ናበይ ንኸይድ ግን ኣይንፈልጥ ኢና። ምክንያቱ ተጋድሎ ሓርነት ኣሎ፣ ህዝባዊ ግንባር፣ ህዝባዊ ሓይልታት ዝበሃሉ ድማ ኣለዉ። ንሕና ግን ናበይ ኢና ንኸይድ? ጥራይ ምግዳል እዩ። ዳንኤል ወዲ ሃብቴና ዝበሃል ወዲ ገዛውትና ነይሩ። ቅድሚኡ ፈቲንና ነይርና፣ ካብ መንገዲ ተመሊስና። ኣብ 77፣ 1977 ወርሒ 8 ገለ ኣቢሉ ኸውን ምስ ዳንኤል ወዲ ሃብቴናስ ክንጋደል ኢና ኢልና፣ እንታይ ኢና ንገብር? ኮንጎ ብገለ ትገዝእ፣ ነጸላ ሒዝካ ትዳሎ፣ ኣብ መተርኣስካ ትገብሮ። ሽዑ ንክንጋደል እናኸድና ከለና፣ ኣብታ ናይ ባርቢኮሎ ናይ ገዛ ባንዳ ክልተ ተጋደልቲ ሽዑ ናይ መን እዮም? ናይ ተጋድሎ ሓርነት ድዮም ናይ ህዝባዊ ሓይልታት ኣይትፈልጦምን ኢኻ። ሰበይቱ ከተፋንዎ ኢላ ውፅእ ክትብል ከላ ክልተ ብሽከታ ገይሮም ንዑ ቀትልዎ። ሕጂ ሽዑ ኣብኣ ኣለና ንሕና። ሰበይቱ ድማ ጥንስቲ እያ፣ ንዑ ከተፋንዎ ኢላ እያ ወፂኣ። ጥይት ገይሮም ምስ ሃረሞ ነቲ ሓደ ፈዳይን ትሕዞ ማለት እዩ። ውይ ትብል። ነጭ ለባሽ ድማ በዚ ኣለዉ። ቶግ ቶግ የብሉ። ግደፊ፣ ግደፊ፣ ሰብኣይኺ ጃሱስ እዩ። ንሕና ተጋደልቲ ኢና። እዛ ከብድኺ ዘሎ ቆልዓ ከይትልክምዮ ግደፍኒ ይብላ። ኣብኡ ኣለና ንሕና። ሽዑ ኢና ንሜዳ ንኸይድ ዘለና። ምስ ኣበየቶ ድሕሪኡ ኣብ እግራ ይሃርማ። ሕጂ ንሕና ሽዑ እንዳጎየና ኣብታ ባርቢኮሎ ንጽልል ማለት እዩ። ኣብኡ ንጸንሕ። ሽዑ መን ሽሙ መጽእ? ሽዑ ሙሉጌታ ዝበሃል ነይሩ። ብወሬ ኢና ንሰምዖ። ሙሉጌታ ዝበሃል እዚ ኩሉ መንእሰይ ናይ ኣስመራ ዝቐተሎ ሓደ ናይ ዓፋኝ ዝነበረ እዩ። መጽእ ኢሉ ነታ ናይ ባርቢኮሎ ድማ ኣብ ቅድሜና ጥይት ገይሩ ይሃርማ ማለት እዩ። ሸዓ ብብሎኮ ናይ ከረን ምስ ወጻና እታ ምግዳል ካብዛ ትጀምር ማለት እዩ። ስለዚ ሽዑ ህዝባዊ ሓይልታት ይረኽቡና፣ ናብ ፍልፍል ወስዱና። ድሕሪኡ ኣብ ደቂ 13 ገለ ኣቢሉ ይኸውን። ደቂ 13 ኣብቲ እዋን እቲ ከምኡ ዓይነት ብመንጎ ጸላኢ ኣሽኪዕኻ ክትሓልፍ ክጋደል ኢልካ ናይ ሽዑ ከምዚ በቃ ንሃገር ስምዒት በቃ ብዙሓት መንእሰያት እዮም ሽዑ ዝኸዱ ነይሮም። ሽዑ ኣብ ፍልፍል ኬድና ከማና መንእሰያት ኣብኡ ጸኒሖምና ብሊኣት ወሪድና ወታደራዊ ታዕሊም ሓደ ዓመት ዝኸውን ኣብኡ ተማሂርና ማለት እዩ። ብዘይ ኩንታል ኢኹም ኣቲኹም ማለት? ኣይ፣ እወ፣ ከምዞም ናይ ካልኦት ኩንታል በሊዕኹም ምጹ ገለገለ ንሕና ኣይጸናሕናን፣ ጥራይ ተቐቢሎምና። ሽዑ ንሕና ብሊኣት ክንኣቱ ከለና በረኻ እዩ ዝመስለና ነይሩ። ብሊኣት ከምዚ ከተማ ጌርና ኢና ንወስዳ ነይርና። ደሓረይ ብሊኣት ምስ ኣተናስ ጭው ዝበለ በረኻ። ዋቢ ኣሎ እቲ ከተማ ደኣ ብሊኣት ዝበሃል ብሊኣት እዚኣ ኢሎምና። ሽዑ ማይ ጸሚእና ኔርና፣ ማይ ስቲ ተበልና ጨው። እምበ እዚ ጨው የት እዮም ሂቦምና ገለ ኢልና። እቲ ከምኡ እቲ ቦታ ናይ ጨው ባሕሪ ስለ ዝነበሮ፣ ሽዑ መቸም እቲ ወዲ ከተማ ኮይንካ እሞ ገሊኣ ደቂ ሓረስታይ እያ፣ ገሊኡ ደቂ ከተማ እዩ፣ ገሊኡ ወዲ ሃፍታም እዩ፣ ገሊኡ ማእኸላይ መነባብሮ እዩ። መቸም ናይ ህዝባዊ ግንባር ድስቲ ጽቡቅ ገይሩ ዘተዓራርየካ ንኹልና ሓደ ገይርና፣ ሓደ ዓመት ኸውን ተዓሊምና። ሽዑ ታዕሊም ምውዛዕ ኮይኑ ንመጀመርታ ግዜ ኣብ ጊንዳዕ ኣብ ሓላ ሰውራ ተመዲበ ማለት እዩ። ሽዑ ጊንዳዕ ናጻ እያ ነይራ። በዓል ከረን ናጻ ኮይኑ ከተማታት ወጻ ስለ ዝነበረ ጊንዳዕ ተመዲብና። ኣብ ጊንዳዕ ንቁሩብተይ ምስ ጸናሕና ሽዑ ምንስሓብ መጽእ ማለት እዩ። ሓቂ ዘረባ ክዛረብ ምንስሓብ እንታይ ምዃኑ ንሕና ኣይንፈልጦን ኢና ነርና። ንኣሽቱ ኢና ከም ዕድመ። ናበይ ንኸይድ ኣለና ኣይንፈልጥ ኢና። ጥራይ ንሕና ክንጋደል፣ ምንስሓብ እንታይ እዩ ድሕሪኡ እዮም ከረድኡና ጀሚሮም። ጸላኢ ከምዚ ኢሉ መጺኡ ኣሎ፣ ንሕና ድማ ኣንሳሒብና ኣብ ጸቢብ ቦታ ገለ እንተተባሂሉ ሽዑ ክርዳእና ጀሚሩ። እወ፣ 78 ማለት እዩ። ኣብ ከባቢ ድሕሪኡ ናይ ምውዛዕ መጺኡ። ሓላ ሰውራ ክሕዞ ዝኽእል ሓይሊ ናብቲ እዋን እቲ ገሊኡ ንግንባር ይኸትት ነይሩ። ምክንያቱ ጸላኢ ብኩሉ መኣዝናት እዩ ንህዝባዊ ግንባር ከኽብባ ጀሚሩ። ሽዑ እቲ ኣብ ክፍልታት ዝነበረ ናብ ግንባር ክኸይድ ምስ ጀመረ፣ ንሕና ድማ ኣብ ሓይሊ ሰምሃር ዝበሃል፣ ካብ ሓላው ሰውራ ናብ ሓይሊ ሰምሃር ናይ ተዋጋኢ ሰራዊት ዓይነት እዩ። ኣብኡ ተመዲብና፣ ካብዚኣ እታ ህይወት ጀሚሩ ማለት እዩ። ኦኬ። ኣብቲ ፈለማ ካብ ትዝክሮ ዘጋጥመካ እስከ እንታይ ኣሎ? ፈለማ ምስ ተመደብካ። እዋእ፣ እንታይ እሞ ክትብሎ ኢኻ? ኩሉ እቲ ዕላልና ብዛዕባ ኲናት እዩ። ምኽንያቱ ናጽነት ማለት ብኾፍካ ዝመጽእ ኣይኮነን። ኲናት ኣሎ፣ መስዋእቲ ትርኢ። ሽዑ ግን በሲልና ኢና፣ ምኽንያቱ ዘብስሉኻ ሓለፍቲ እዮም ነይሮምና። ኲናት ቀሊል ምዃኑ ምስ ለመድካዮ፣ ማለት መዓልታዊ ወላ ይበቁና ነይሮም ሽዑ ኣብቲ እዋን እቲ፣ ምኽንያቱ ንኣሽቱ ስለ ዝነበርና ከይንህረም፣ ከይንስዋእ ብስርዓት ይጥንቀቑልና ነይሮም። ኣነ ካብ ዝዝክሮ ናይ መጀመርታ ግዜ መራሒ መስርዕ ወልዳይ ዝበሃል ነይሩ። ኣታ ቆልዓ ተጠንቀቕ፣ ከምዚ ካብ ኣቦይ ንላዕሊ ከማን ንዑ እየ ዝዝክር ኩሉ ሻዕ። ምኽንያቱ ወዲ 13 ዓመት ተጋዲልካ ናይ ኣዴኻን ናይ ኣቦኻን መቐረት ሲ ብዙሕ ኣይርዳእካን እዩ። ንሕና ኣብ ህዝባዊ ግንባር ኢና ዓቢና፣ ኣብ ህዝባዊ ግንባር ኢና ሰብ ኮይና፣ ኣብ ህዝባዊ ግንባር ኢና ሰብ ሰብ ጨኒና። ኣነ ቀልዓለም ከይከውን እምበር ካብ ናይ ኣቦይ ናይ ኣደይ ፍቕሪ ዘለኒ ዝያዳ ናይቲ ግንባር ፍቕሪ ዘለኒ ይበዝሕ። ንጽህና ዘለዎ ዘረባ ምዝራብ ጽብቕቲ እያ። ሕጂ ምክንያቱ ይከናኸኑና እዮም ነይሮም ኣብቲ እዋን እቲ ንኣሽቱ ስለ ዝነበርና፣ ብረት ከማን ኣየዕጥቐናን እዩ ነይሩ። ደሓር ኢና ምስ ተላመድና፣ መስዋእቲ ክንርኢ ምስ ጀመርና፣ ድሕሪኡ ግን ከም ሰብካ ኮይንካ ንኻልኦት ሓደሽቲ ዝመጹ ሰባት ድማ ትምልምል። ስለዚ እቲ ናይ 79 ዝነበረ በዚ ናይ ከባቢ በዓል ዒላ ጻዕዳ ስለ ዝነበርና፣ ጸላኢ ብኡ ዕረፍቲ ዘይብሉ ኲናት እዩ ነይሩ። ለይትን መዓልትን ተኹሲ እዩ ነይሩ። ኣብኡ እንዳበልሓኻ ኢኻ ትመጽእ። ናይ ህዝባዊ ግንባር ሓይሊ ኣብዚ እዩ ድማ። ምክንያቱ ናይ ኲናት ሰብ ዘይነበረ ኲናት ሰብ ገብረካ። ኣብ ጭው ዝበለ በረኻ ዝነበርካ ምሁር ገብረካ። ኣብ ጭው ዝነበረ ሃብታም መነባብሮ ዝነበረ ሰብ ድማ ማዕረ ገብረካ። ምክንያቱ ኣብኡ ትሪኦ ነገር የብልካን፣ ሓደ ኢኻ። ስለዚ እቲ ተዘክሮስ ብዙሕ እዩ። እንታይ ኢልካ እሞ ዝክሮ፣ ኲናት ዘይርእየካ ተኣምር የለን። ምክንያቱ ምሳኻ ዝበልዕ፣ ምሳኻ ዝሰቲ፣ ምሳኻ ዝነበረ፣ ዝሓልየልካ ዝነበረ ሰብ ኣብ ቅድሜኻ ምስ ወደቐ፣ ጽባሕ ንግሆ እውን ኣነ እውን መስዋእቲ ክስዋእ እየ ኢልካ፣ ማለት ንቁሩብ ግዜ ይስምዓካ እምበር፣ ድሕሪኡ እታ ሕድሪ ናቱ ተሰኪምካ ትቕጽል ማለት እዩ። እዚ እቲ ኤርትራውነት ንዓወት ዘብጽሓና። ተመዲብካ ዝሰራሕካለን ክፍልታት ኣበይ ኣበይ ድሕሪ ሓይሊ ሰምሃር? ብዙሕ እዩ። ከም ዝበልኩኺ እዩ፣ ኣብ ሓላው ሰውራ ነይረ፣ ድሕሪ ሓይሊ ሰምሃር መጽየ፣ ድሕሪ ንቁሩብ ግዜ ኣብ ሓደ ስራሕ ተመዲበ፣ ብድሕሪኡ እንዳ ወታደራዊ ቤት ጽሕፈት ግንባር ሰሜናዊ ሳሕል፣ ብድሕሪኡ ናብ ብርጌድ ኣርባዕተ ተዋጋኢ ሰራዊት፣ ብድሕሪኡ ካብ ብርጌድ ኣርባዕተ እስካብ ተፋይና ንመጽእ ድማ ኣብ እንዳ ስንቂ ነይረ፣ ምልክት ነይረ፣ ኣብ ምልክት እውን ሰሪሐ። ብድሕሪኡ ብኣድላይነት ስራሕ ናብ ካልእ ቦታ ከይደ። ብምስጢራውነት ማለት እዩ። ንህዝባዊ ግንባር ዘዐወቶ ቀንዲ ምስጢር እንታይ እዩ ነይሩ ትብል እስኪ? ምናልባት ንስኻ ካብ ተመኩሮኻ። ረቋሒታቱ ብዙሕ እዩ። ንህዝባዊ ግንባር ዘዐወቶ ምስግጋር ናይ ተስፋ፣ ተስፋ ብዘይብሉ ተስፋ፣ ተስፋ ብዘይብሉስ ተስፋ ትገብር። ሕጂ ኣነ ክርእዮ ከለኹሲ ድሕሪ ሕጂ ከምዚ ዓይነት ነገር ይድገም እዩ ኢለ ኣነ ኣይሓስብን። ዋላ ኣፈይ መሊአ ክዛረብ እንተኾይነ፣ ዋላ ኣብዚ ከባቢና ንዘሎ ከም ህዝባዊ ግንባር ገይሩ ድሕሪ ሕጂ ኣብዚ ዓለም ይምስረት እዩ ኢለ ኣነ ኣይሓስብን። ህዝባዊ ግንባር ዘዐወቶ ብዙሕ ነገር፣ ሓልዮት፣ ምንቕቓፍ፣ ዋላ ሓላፊ ጌጋ ገይሩ ትነቕፎ፣ ኩልኻ ሓደ፣ ከም ዝበልኩኺ፣ ሓረስታይ፣ ምሁር፣ ዘይተምሃረ፣ ማእኸላይ መናብሮ ዘሎ፣ ሃፍታም ኣብ ሓንቲ ድስቲ፣ ኣብ ሓንቲ ድስቲ ኣብኡ ትበስል፣ ኣብኡ ትበኩዕ፣ ኣብኡ ትነብር፣ ንኹልኻ ሓደ። ድሕሪ ሕጂ እዚ ዝመጽእ ኢልካ ኣይትሓስቦን ኢኻ ናይ ህዝባዊ ግንባር። ኣነ ሓደ ሓደ ግዜ፣ ዝሓለፍካዮ መቸም ትዝክር እንዲኻ። ዓይንኻ ዓሚትካ ሓደ ሓደ ግዜ ክትሓስብ ከለኻ፣ እንዴ፣ ሓደ ሓደ ግዜ ኣፍካ ይልክተካ እዩ ክትዛረበሉ። ገለ ገለ ሰባት ክዛረቡ ትሰምዕ ኢኻ። ኣብ ዘይወዓልዎ ክወራዘዩ ከለዉ፣ ከዲዖም ዝኸዱ፣ ብዛዕባ ህዝባዊ ግንባር ማንም ሰብ ኣፉ ኣውጺኡ ብዛዕባ ህዝባዊ ግንባር ዝወራዘ የለን። ህዝባዊ ግንባር ተኣምር እዩ ሰሪሑ። ካብ ባዶ ናብ ዝለዓለ በጺሑ። ስውኣት እንዳኸፈለ ዝመጸ ግንባር እዩ። ሓድሽ ዝነበረ፣ ዋላ ኣብ ኲናት ቁርተይ ሰንከልከል ዝበለ ሰብ ኣይፍንፍኖን እዩ። ኣምሂሩ ኣቢሉ ይስዋእ። ኣብ ህይወትናስ ብዙሕ ነገር ንርኢ ኢና። ስለዚ እቲ ናይ ህዝባዊ ግንባር ዘዐወቶ ረቋሒታት ብዙሕ እዩ። ማእለያ ዘይብሉ ነገር እዩ። ኣብ ጋንታኹም ካብ ትዝክሮ እስከ ኣለና ታሪኻት ወይ ዛንታታት፣ ብፍላይ ድማ ዛንታ ናይ ደቂ ኣንስትዮ፣ ጅግንነት ደቂ ኣንስትዮ ዝገልጽ። ብዛዕባ ጅግንነት ደቂ ኣንስትዮ፣ ዋእ፣ እንታይ ኢኻ እሞ ትብል? ገለ ካብተን ትዝክረን። እወ፣ ማለትሲ፣ እንድዒ፣ ኣነ ከም ዝነበርኩሉ ቃልሲ ዝረኣኽዎ ናይ ደቂ ኣንስትዮ ሓይሊ ኣብ ሻድሻይ ወራር ኣብ ግንባር ሰሜናዊ ሳሕል ኣብ ግረግር ተኣኪብና ኣኼባ ክግበረልና ከሎ፣ ሻድሻይ ወራር ይብገስ ኣሎ። መስዋእቲ ክንከፍል ኢና፣ ግን ክንዕወት ኢና። ናይ ሽዑ ዋና ጸሓፊ ኢሳያስ እዩ ኣብ ገርግር ኣስመራ ኣኼባ ገይሩልና። ትመውት ኣለኻ እንዳበለካ ከሎ ዓጢቅካ ትጋደል። ሓይሊ ናይቲ ጸላኢ ዝነበረ ናይ ሽዑ ናይ ሕብረ ሶቬት ኣሎ፣ ናይ ኪዩባ ኣሎ፣ ናይ ገለ ኣሎ፣ ናይ ገለ ኣሎ። ነዚ ዝኸዱ ነይሮም። ካብ ደቂ ኣንስትዮ ግን ኣነ ኣይረኣኹን። ዋላ ሕጂ ዘክር እንተልክኒ፣ ካብ ደቂ ኣንስትዮ ኣዋልድና ናብ ጸላኢ ዝኸዳ ምናልባሽ፣ ምናልባሽ፣ ምናልባሽ ሓደ ክልተ ክኾና ይኽእላ። ናይ ደቂ ኣንስትዮ ግን ኣነ ኣብ ናተይ ዝነበርክዎ ታሪኽ ግን ናይ ደቂ ኣንስትዮ ክስልማ ዝረኣኽዎ የለን። ናይ ሽዑ ጅግንነት መወዳእታ ነገር የለን። ካባና ዝነበራ በዓል ጓል ተኽሉ ብህይወት ኣላ፣ በዓል ጓል ተመርጻ፣ በዓል ጓል ኣረፋይነ፣ በዓል ጓል ካስትሮ፣ ሽዑ ዝሰርሖ ታሪኽ፣ ዋላ እተን ስውኣት፣ ዋላ ሕጂ ሽመን ዘይጠቐስኩወን፣ ማእለያ ዘይብሉ ጅግንነት እየን ፈጺመን። ብፍላይ ንሕና ሻድሻይ ወራር ካብ ደብዓት፣ ካብ ሰሜናዊ ሳሕል ናብ ደብዓት ክንከይድ ከለና፣ ኣብኡ ዝተፈጸመ ጅግንነት ማእለያ ዘይብሉ እዩ። በዓል ጊደይ፣ በዓል ኣብርሀት፣ በዓል ጓል ስሌማን ኣብኡ ዝፈጸምዎ ጅግንነት ብቐሊሉ ዝግለጽ ነገር ኣይኮነን። ሽዑ ጥሜት ዝነበረ፣ ጥሜት፣ ምክንያቱ ኣጊዱ ተነጊርና እዩ። ሱዳን መንገዲ ዓጽያትና እያ። ብዘለና ኢና ንሕና ንጋደል። ንኣብነት ኣብ ድራማ ዘምጻኽዋ፣ ከም ናይ ጓል ተኽሉን ናይ ማሕሙድን ንኣብነት ንምጻእ። ሳእኒ ሽዑ ሲ፣ ሳእኒ ዝበሃል ነገር ኣይነበረናን። ሳእኒ ኣብ ሻድሻይ ወራር እየ ዝነግረኪ ዘለኹ። ዝነበሮም እቶም ሳእኒ ተለጋጊቡ፣ ተለጋጊቡ፣ ተለጋጊቡ ክንዲ ታንኪ እዩ ኮይኑ። እቲ ሕብሪ ገሊኡ ብጫ፣ ሰማያዊ፣ ቀጠልያ፣ ዋላ ናይ ጀሪካን ዝነበረ ዘይተገብረ ነገር ምልግጋብ ኣይነበረን። ገሊኦም ብጥራሕ እግሮም እዮም ተጋዲሎም። ሽዑ ወያነ ንክመሃሩ ኢሎም መፂኦም እምበር ክሕግዙና ኢሎም እውን ሽዑ ኣይመፁናን። ሽዑ ናቶም ሃራምበ ሪኦም ሃራምበ ዝሰርሑ ብፆትና ነይሮም። እቲ ሃራምበ ግን እቲ ኣረጋግፃ ስለ ዘይነኽእሎ ነበርና ሓፍ ኣቢሉ ይድርብየካ። እምበር ካብዚ ሲ ብእግርና ብጥራሕ እግርና ምግዳል ይሓይሽ ተባሂሉ ሽዑ ጥራሕ እግሮም ከይዶም ዝተሰውኡ ብፆትና ኣለዉ። እዛ ናይ ለምለምን ናይ ማሕሙድን ዝነበረ ሲ ማሕሙድ እተን ሰኣኑ ሓደሽቲ እየን ነይረን። ሕጂ ኣቐዲሙ እሱ ኣብ ጎኖም እዩ ነይሩ። ከምታ እታ ታሪክ ዝረኣኽያ ንየማን ጓል ተኽሉ ነይራ፣ ጓል ተመርፀ ነይራ፣ ማእኸሎም እሱ ነይሩ። ሕጂ ሓንቲ ኣምሓረይቲ ከይረኣይዋ ከሎስ ቡምባ ደርብያ። ሕጂ ቡምባ ምስ ተደርበየት ማሕሙድ ካብዛ ትቁረፅ፣ ካብዛ ኣፃብዕቱ። ሕጂ ተቆሪፁ ከም ዘሎ ጓል ተኽሉ ኣይረኣየቶን። ጥራይ እታ ኮንጎ ንላዕሊ ክትከይድ ከላ እያ ሪኣታ። ማሕሙድ ኢላቶ፣ እንኳዕ እግርኻ ተቆርፀት ኢላ ነዛ ኮንጎ ኣብ ጁባ እያ ገይራታ። ሽዑ ናይ ዳርጋ ዕረፍቲ ኣይነበረን እቲ ኲናት፣ ዳርጋ ንክልተ ቀነስ ዕረፍቲ ዝበሃል ኣይነበረን። ሕጂ እታ ኮንጎ ኣብዚ ከም ዘእተወታ ኣይፈለጠትን ዘይኮነስ ግዜ ስኢና ክትሪኣ። ሽዑ ቁሩብተይ እተን ኣምሓራ ዕድል ስለ ዝሃባና ኣብቲ ጁባ ሃሰስ ተበለሲ ሓሰኻ ረኺባ። ርኢ ተበለቶስ ኣብቲ ናይ ቁራፅ ናይታ ኮንጎ ናይ ማሕሙድ እግሪ። ምስ እግራ ኣብቲ ምስ እግራ የትያታ። ሽዑ ዋይ ማሕሙደይ ኣንታ እግርኻ እንዲኻ ንዓይ ሂብካኒ ዳ ኢላ ነታ እግራ ቀቢራቶ፣ ነታ ናይ እግሩ ቁራፅ፣ ነታ ኮንጎ ግን ለጊባ ሽዑ ድማ ክትጋደል ኢላ ከይዳ። ከምዚ እተን ኣዋልድና ነይረን። ብዛዕባ ሳሙና እውን ነይራ። ሳሙና ሲ እተን ደቂ ኣንስትዮና ሽዑ መንገዲ ሱዳን ስለ ዝዓፀወ ሲ ሳሙና ዝበሃል ኣይነበረን። ወዲ ብድሆ ንጋንታ ነተን ጋንትኡ ነታ መስርዑ ኣኪቡ እምበኣር ሳሙና ሲ ፍርቂ መፅያ ኣላ ኢሎም። እወ ኣብ ጋንታ ምልእቲ እያ እታ ሳሙና፣ ሓንቲ ፍርቂ ሳሙና መፅያትክን ኣላ ኢሎም። ነዛ ሳሙና እዚኣ ከይትሓቅቕ ግን ኣኽበረት ሓዛ ኢልዎ። ክትሕፀባ ከለኽን እሳ ትርእየክን። ምዕፋር ዝበሃል ነገር የለን። ኣብቲ ተነቃፊ ኣካላትክን ጥራይ ኢኽን ታሽሙ ትገብርዎ። ክዳን ምሕፃብ የለን ኢልወን። ሩባ ክወርዳ ከለዋ ብሓንሳብ እየን። እሳ ድማ ሳሙና ትህበን። ሳሙና ሂባ ትርእየን። ሓንሳብ ዕፍሪ ምስ ኣበላ ኣኺልኪ ትብላ። ሽዑ ግን ኣኽበረት ሳሙና ንመን ትህባ? ንኣልጋነሽ። ኣልጋነሽ ድማ ነፍሳ ሙሉ ትዕፍረሉ። ሽዑ ጌጋ ጌርኪ ገለ ተባሂለን ኣብ ነቐፌታ ኣኼባ ምስ ገበርና ኣብ ነቐፌታ ትመፅእ። ስምዕኒ ኢላታ፣ ፋጥና እያ ነቒፋታ። ንሕና ሓንሳብ ክንዕፍር ከለናሲ እስኺ ነፍስኺ ሙሉእ ዕፊርኪ ኢላታ። ሽዑ ወዲ ብድሆ ይሄ ኣልጋነሽ ኢልዋ። ኣታ ወዲ ብድሆ እወ ጌጋ እየ ገይረ ዘለኹ። ሳሙና ከይፀገምና ዲና ምኾን ስዋ ኢላት ኢልዋ። ሽዑ እታ ጋንታ ሙሉኣ ኣይሰሓቕ ኣይሓዘን ኮይና ሶ ኢላ። ሽዑ ወዲ ብድሆ እንታይ ኢልዋ? ኣነ ብርሃነ ሓኪም ናይ ቆርበት ሕማም ስለ ዘለኒስ ሂብኒ ኣሎ እሞ ሎማዓንቲ ግን ተሓፀብላ እሞ ሒዝክያ ምፂ ኢልዋ። እወ ንዓኡ ዝተዋህበቶ። ከይዳ ሳሙና ተሓፂባ ነብሳ። ሽዑ ወዲ ፍልይ ኣምሓዲሩ ርእይዋ። ኣልጉ ከመይ ውዒሉ ኲናትን ሳሙናን ኢልዋ። ህዝባዊ ግንባር ደሓን ትእተው፣ ወዲ ብድሆ ድማ ደሓን እተው። እዛ ሳሙናይሲ ፀጊበ መፅየ ኣለኹ ኢልዋ ኢላቶ። ኣይፀንሐን ፀላኢ መፅዩ። ኣብ ኲናት ኣቲና። ኣብኣ ድማ ተሰዊኣ። ክንቀብራ እናኸድና ከለና ኣነ፣ ኢድሪሳይ፣ ወዲ ፍልይ ክንቀብራ ኢልና ምስ ከድናስ፣ ሕጂ ክትቀብር ከለኻ ኩሉ ሻዕ ሃሰስ ትብል ኢኻ፣ ገለ ነገር ከይህሉ። እታ ሳሙና ኣብቲኣ ፀኒሓትና። እዛ ሳሙና እዚኣሲ ምስኣ ዶ ንቕበራስ ዋላሲ ንብፆትና ንሃብ ተባሂሉ። ሓቂ ዘረባ ኣነ ንብፆትና ንሃብ ኢለ። ወዲ ፍሊ ሽዑ እንዳሰሓቐ፣ ኣንቱም ሰባት፣ ኣልጋነሽ እኮ ብህይወታ ብምሉእ ከፊላ ኣላ። ነዛ ሳሙና ክንበቀላ፣ ምናልባሽ ትትስእ ትኾን እሞ እታ ሳሙና እሳ ትተሓጸበላ ኢሉ ኣብ ጁባ ናይ ኣልጋነሽ የእቲና ቀቢርናያ። እዚታት እዩ። ምናልባሽ ክትዛረበሉ ከለኻ ከምዚ ቀሊል ነገር ኮይኑ ዝስማዓካ ኸውን። ሕጂ ብፍላይ እዚ፣ ሕጂ ኣነ ሕቃቕ ሳሙና ኣይድርብን እየ። ነውሪ ኮይኑ ይስምዓኒ። ኣብ ዝኾነ ቦታ ከይደ ሕቃቕ ሳሙና ኣኪበ እየ ገዛ ዝመጽእ። ኣብ ገዛ ኣሎ ሰለስተ ገረወ ኢና ዝተኣከበ ሕቃቕ ሳሙና፣ ወላ ሽዑ ታሪኽ ክገልጻ ከለኹ ከምኡ እየ ኢለ። ምኽንያቱሲ፣ እወ፣ ምኽንያቱሲ ኩሉ ሻዕ ኣልጋነሽ እያ ትስምዓኒ። ምኽንያቱ ሳሙና ከይጸገበት እያ ተሰዊኣ። ሕጂ እቲ ታሪኽ ብዙሕ እዩ፣ ከምኡታት ነገራት። ስለዚ ደቂ ኣንስትዮና መወዳእታ ዘይብሉ ታሪኽ እየን ፈጺመን። ሕጂ ዓብየን ክትርእየን ከለኻ ገሊኤን ታሪኽ ዝፈጸማ ኣይመስላን እየን። ነብሰን ቀሊዕኻ ተትርእዮ ግን ታሪኽ እዩ። ገሊኤን ኣብ መሃረምቲ ኣብ ሙሉእ ነብሰን ዝተሃርማ ኣለዋና። ክትርእየን ከለኻ ግን ጥዑያት ይመስላ። ስለዚ ደቂ ኣንስትዮ ኤርትራ ዝፈጸምኦ ታሪኽ መወዳእታ የብሉ። ተጋደልቲ ጥራይ ዘይኮነስ፣ ወላ እተን ሓፋሽ ውድባት ኣብ ከተማ ኮይነን ዝሰርሓ። ስለዚ ናይ ደቂ ኣንስትዮ ታሪኽ መግለጺ ወላ ሓንቲ ነገር የብሉን። ኣይተገልጸን ከማን ታሪኽና። ሓቂ ዘረባ ክነግረኪ ኣነ። ኣይተገልጸን። ናይ ደቂ ኣንስትዮ ታሪኽ፣ ናይ ደቂ ኣንስትዮ ኤርትራ ታሪኽ ብምንም ኣይተገልጸን። ሽዱሽተ ኮይኑ ሰዊኤን፣ ተመስገን፣ እንኳዕ እዛ ናጽነት መጽኤን ኢለን ኣዴታት ንኣምላኸን ኣመስጊነን ዝነብራ ዘለዋ። ኣብ ማህጸንካ ውላድ ሕሱም እዩ። ውላድ ቀሊል ኣይኮነን። ውላድካ ኣሽምባይ ክስውኣካ ክሞተካ ወዲቑ ክመጸካ ከሎ ከመይ ይስምዓና ስለ ዝወለድና። ሽዱሽተ ደቅኻ ግን ሂብካ ከይመጹኻ ክተርፉ ከለዉ ተመስገን ኢልካ ክትነብር፣ ደቂ ኣንስትዮና እዚኤን፣ ኣዴታትና እዚኤን፣ የሕዋትና እዚኤን። ስለዚ እዚ ብቐሊሉ ዝግለጽ ነገራት ኣይኮነን። ኣብ ኲናት ሳተን እንታይ ሽም ዝገብረኻ፣ ትብዓት ዝገብራልካ። ዋ፣ ነይረናና እኮ እየን። ካብ መራሕቲ ሓይልታት ዝመጻ ኣብ ሻዕብያ እኮ ክትመጽእ ከላ ንሓላፍነት ኢልካ ትመጽእ ኢኻ። ስሬኻ፣ ጅግንነትካ፣ ቆራጽነትካ፣ ሃገራውነትካ ተራእዩ እዩ ዝመጽእ። እዚኣተን ድማ ስኢለን ዝመጻ ወይ ከኣ ከምዚ ደቂ ኣንስትዮ ጋደላ ኣለዋ እሞ ንዕን ኣይኮነን። ብስረ እየን መጺአን። ቀሊል ነገር ኣይኮነን። ስለዚ ደቂ ኣንስትዮና ዝፈጸምኦ ታሪኽ መወዳእታ የብሉን፣ ኣይተገልጸን ግን ታሪኽና። ሒዘንኦ ክቕበር ኣለዋ። ስለዚ ናይ ደቂ ኣንስትዮ ኤርትራ ጅግንነት መግለጺ የብሉን። ብፍሉይ ብተበግሶኻ ኣብ 8 መጋቢት ይኹን ኣብ ካልእ ንደቂ ኣንስትዮ ዝውክሉ በዓላት ዛንታታት ከምኡ ጽሒፍካ ብመልክዕ ድራማ፣ ብመልክዕ ዛንታ ተቕርብ ኢኻ። ናቱ መቐጸልታ ድዩ ወይ? ኣነ ኣብ ስነ ጥበብ መጀመርታ ስነ ጥበብ ከመይ ገይረ ኣትየ? ናብኡ ክንመጾ ኢና። ልዕሊ ዕስራን ገለን ዓመት ካብ ሃማደኤ ኣይተፈለኹን ኣብ ምድላው ናይ 8 መጋቢት። ከም ስርሐይ ኢለ ድማ ዝሪኦ። ንገንዘብ ኢለ እውን ሓሲበሉ ኣይፈልጥን። ኣይተኸፈልኩን ከማን ኣነ ክነግረካ ኢለ። ግን ኣብ ውሽጥኻ ዘዕገርግረካ ነገር ኣሎ። ከምዚ የዕገርግረካ በቃ። ሓንቲ ታሪኽ ትጽሕፍ እሞ ክትረኣይ ከላ ዕረፍቲ ትረክብ። ብገንዘብ ኣነ ርእየ ኣይፈልጥን እየ። ኣጊደ ነግረኪ ድማ ኣይተኸፈልኩን። ግን ሰብ ሕጂ ኣብዚ እዋን እዚ እንታይ ይስራሕ ኣሎ ንፈልጥ ኢና። መጀመርታ ጽሑፍ ሰብ ታሽምኩ ከሎ ገንዘብ እዩ ዝሓስብ። ኣነ ገንዘብ ሓሲበ ኣይፈልጥን እየ። ገንዘበይ ከማን ሂበ ከማን ነቲ ታሪኽ ዝፍትሾ። ምኽንያቱ ንሓደ ሰብ፣ ንሓንቲ ኣደ ክትጽውዓ ከለኻ ሲካ ኣይኮንካን ኣብ ገዛኣ ቡን ሒዝካ ኢኻ ትኸይድ። ሽኮር ሒዝካ ትኸይድ። ንገሌን ክብል ከሎ ወላ ምሳሕ ከይተረፈ ጸዊዐ ካብ ጁባ እየ ኣነ ዝኸፍሎ። ምኽንያቱ እቲ ታሪኽ ይሕመኒ እዩ ብዙሕ ግዜ። ኣይተጻሓፈን። መወዳእታ የብሉን። ኣለ ገሊኡ የብኬካ እዩ። ገሊኡ በይነይ ከም ትጽሕፎ ይኸብደካ እዩ። ገሊኡ ኣዝዩ ምስጢራዊ ዝኾነ ስራሕ እዩ። ሕጂ እዚ ኣነ ልዕሊ ዕስራን ገለን ዓመት ኣለኹ ምስአን። ኣብ ዝተገብረ 8 መጋቢት፣ ኣብ ግዜ በዓል ናጽነት ገለመታት ምስአን ኣነ ይሰርሕ እየ። ኣብ ዝግበር ናይ ኤክስፖ ምርኢት፣ ኣብቲ ናታተን ኣዳራሽ ክግበር ከሎ ልዕሊ 28 እኸውን ብድራማ ዘቕረብክዎ ናይ መድረኽ ድራማ ኣሎ። ገሊኡ ብፊልም ክስራሕ ተባሂሉ ዝተዘራረብናሉ ኣሎ። ዝተትሓዘ ድሮ እውን ዝጀመርናዮ ነገራት ኣሎ። ስለዚ ስለምንታይ ኣብኡ ተተኩር እንድሕር ኮይኑ፣ ማእለያ ዘይብሉ ዛንታ ስለ ዝኾነ፣ ሕማመይ ስለ ዝኾነ፣ ተዕርፍ። እታ ትመጽእ ዓመት ድማ ሓንቲ ትሰርሕ፣ ተዕርፍ። እታ ትመጽእ ዓመት ድማ ሓንቲ ትሰርሕ፣ ተዕርፍ። ስለዚ እቲ እስካብታ ዕድመን ጥዕናን ዝሃበካ ንእሽተይ እንዳሰርሕካ እንተኸድካ ነቲ ታሪኽ፣ ምክንያቱ ታሪኽ ብሓደ መዓልቲ ኣይውዳእን እዩ። እኽብካብ እዩ ዝኸውን። ኣብ ዝግበር ናይ 8 መጋቢት ኣነ ናይቲ ግብረ መልሲ ናይቲ ሰብ ይርእየ እየ ኩሉ ሻዕ። እሱ እዩ ዘሐጉሰኒ ድማ። ስለዚ መወዳእታ የብሉን እቲ ዝስራሕ ዘሎ ኣብኡ። ልዕሊ 28፣ 29 ዝኾኑ ድርሰት ገይረ ኣለኹ። ዓመት ዓመት ይረአ እዩ። ሰብ ገሊኡ መጺኡ ጽቡቕቲ ድራማ በየን ትረኽቦ ኣለኻ እዚ ታሪኽ ክብለካ ከሎ፣ ለካ እምበር ሰርሕ ኣለኹ ኢልካ ደቂስካ ትሓድር። ግን ክትሪኦ ከለኻ ሎሚ ብዛዕባ ገንዘብ እዩ ሰብ ዝሓስብ ኣብ ድራማ። ምክንያቱ ንሪኦ ዘለና ኢና። ሓንቲ ድርሰት ነይራ። ንኣብነት ክትኮነኪ ኢለ እየ ዘምጻ ዘለኹ። ሕጂ እዚኣስ ክስቶ ዶ ብስም ብዘይገድስ፣ ዝምውሉና ክኾኑ ዶ ክኾኑ ተባሂልና ከይድና። ምስ ሓላፊት ሃማደኤ ዞባ ማእከል ኣለም ረኺብናዮም። ባህሪ ጽቡቕ፣ ጽብቕቲ ታሪኽ እያ። ንሕና ክንምውላ ከለና ግን ናትና ሽም ክህሉ ኣለዎ ኣብኡ ይብሉና። ድሕሪኡ ንሓላፊት ፕረዚደንት ሃማደኤ ተኻ ምስ ከድናያ፣ ኣነ ታሪኽ ኣይሸይጥን እየ ኢላትና። ነቲ ታሪኽ ፈትይዎ ይመውል። ንሕና ግን ታሪኽና ግን ንሸቐጥ ኢልና ግን ኣይንሰርሖ ኢና። እዚኣ እታ ንዓይ ትስሕበኒ ዘረባ ድማ። ነቲ ታሪኽ ክሰርሖ ከለኻ ገንዘብ ኣይኮንካን ክተእትዎ ዘለካ። ምክንያቱ እዘን ሰባት እዚአን ይሓልፋ ኣለዋ። ኤርትራ ድማ ብታሪኽ ከምዚ ናይ ህንዲ ንሰምዖ፣ ኣብ ህንዲሲ ኣብ መዓልትስ ልዕሊ 100,000 ፊልም ይፈሪ እዮም ዝብልዎ። ኣብ ኤርትራ ግን ኣብ መዓልቲ ልዕሊ 300,000 ፊልም ምተሰርሐ። ግን ንሕና ብሰንኪ ዝተፈላለየ ጉዳይና፣ ልክዕ እዩ፣ ኣይበጻሕና ንኸውን ንኽእል። ስለዚ ታሪኽ ምሻጥ ማለት እታ ዝኸፍአት ነገር እያ። ስለዚ እታ ናይ ፕረዚደንት ሃማደኤ ዝበለታ ኣነ ንብሓቂ እያ ትስሕበኒ። ምክንያቱ ኣነ ክሰርሖ ከለኹስ ንገንዘብ ኢለ ኣይኮንኩን ዝሰርሖ። በቃ ተዕርፍ፣ ታሪኽ ትሰርሕ፣ ታሪኽ ትጽሕፍ። ፈጸምቱ ከለውስ ንስኻ ታሪኽ ክትሸይጥ እንተዋይ ኢኻ። ነቲ ወለዶ ወለዶ ግን፣ ንወለዶ ወለዶ ግን ገለ ገለ ኣጽኒሕኻ ትኸይድ። ንስኻ ድማ ከም ሰብ ድማ ጽባሕ ንግሆ ትሓልፍ ኢኻ። ምክንያቱ ጽባሕ ንግሆ እዛ ሃገር እዚኣ ታሪኽ እንከለዋ ናይ ድኻ ታሪኽ ክትኮን ግን ጽቡቕ ኣይኮነን። ጎረባብትና ንረኣዮ። እዞም ጎረባብትና ንረኣዮ። ታሪኽ ዘይብሎም ታሪኽ እዮም ዝገብሩ። ታሪኽ ዘይብሎም ባዕሎም ልበ ወለድ ይገብሩ። ንሕና ግን ዝተዳለወ ታሪኽ ከለና ኢና ኤርትራ እንታይ ሽም ክኸውን ዘለና። ስለዚ እሱ እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ናብቲ ኣርት ህይወትካ ኸኣ ክንመጽእ በል፣ ትንክፍ ኣቢልካዮ ጸኒሕካ ኢኻ። መዓስ ኢኻ ስነ ጥበብ ጀሚርካ? ከም ተዋሳኣይ፣ ከም ደራሲ ኾንካ ዝዓየኻለን ስራሓት እንታይ ነይረን? ኣብ ሓይልታት፣ ኣብ ተዋጋኢ ሰራዊት ከለና፣ ኣብ መዓስከር ትድምስስ ከለኻ መጽሓፍ ትረክብ ኢኻ። ናይ ኣምሓርኛ መጽሓፍታት፣ ሽዑ ድማ ናይ ኣምሓርኛ ስለ ተማሃርና፣ ናይ ኣምሓርኛ መጽሓፍታት ትረክብ ኢኻ። እቲ ዓንቶይ ክንዘራረብ ጸኒሕና ኔርና። ስነ ጥበብ ውህብቶ እዩ። ድሌት ክህልዎ ይኽእል፣ ግን ውህብቶ እዩ። ምክንያቱስ ኣብ ውሽጥኻስ ዝርብጸካ ነገር ኣሎ። እምበር ከምዚ ብትምህርቲ ተሓወስካሉ እቲ ጽቡቕ፣ ግን ውህብቶ ክህልወካ ኣለዎ። ኣነ ኣብቲ ሰራዊት ከለና ሽዑ ባህሊ ክቆም ገለ ምስ ተባሃለ፣ ወዲ ከተማ እንድሕር ኮንካስ ኩሉ ትኽእሎ እዩ ዝመስሎም ነይረ። እስኻ ወዲ ከተማ እንዲኻ፣ ፊልም ትርኢ ነርካ ተኾን ኢኻ፣ ስለዚ ንዓ ተዋሳእ ትበሃል። ገለ የብልካ እንኮ፣ ወላ ሓንቲ ተመክሮ የብልካ፣ ገለ የብልካ። ንሕና ንኣሽቱ ኢና ወፂና፣ ደቂ 13 ዓመት፣ ጥራይ ትሰምዖ ናይ በዓል በረኸት መንግስተኣብ ገለ እንታይ እምበር እንታይ እዩ፣ እቶም ክኢሎም ዝመፁ ምናልባሽ ከሆነ ግን ኣብቲ ሓይልታት ግን ባህሊ ቆም ኣሎ ስለተባሃለ በቃ ሲልካ ተሽመ። ሕጂ ኣነ ንመጀመርታ ግዜ ግጥሚ ዝፈለጥክዎ ኣብ ዓንበርበብ ሕክምና መፅእ ሓሚመ። ኣጋጣሚ ከመስግኖ ዝደልዮ ሰብ ኣሎ፣ ብሂወቱ ኣሎ፣ ተጋዳላይ ዳንኤል ወዲ ማርያኖ ዝበሃል። ሕጂ ካባና ብዕድመ ዓቢ እዩ፣ ብዙሕ ርእዩ ዝወፀ ወዲ እዩ። ሕጂ ግጥምሲ ከመይ እዩ ዝግጠም ኢለ ነግሮ ኣብ ሕክምና ከለና። ግጥሚ ዝግጠም ዶ? እወ፣ ግጥሚ እምበኣር ከምዚ ዝግጠም ኢሉ ንመጀመርታ ግዜ ግጥሚ ዘረኣየኒ እሱ እዩ። ኣብ ሓይሊ ሰምሃር ከለና ፀሓየ፣ ስዉእ ፀሓየ፣ ናይ ራብዓይ ዓመት ናይ ዩኒቨርሲቲ፣ ምናልባሽ ኩናትን ፍቕርን ኢሉ ዝፀሓፈ ሰሎሞን ፀሓየ ብዙሕ ግዜ ይዝክሮ እዩ፣ ዝተሰወአ እዩ። እሱ ኣብ መስርዕና ስለ ዝነበረ ናይ ሳልሳይ ዓመት ዩኒቨርሲቲ ተማሃራዩ መፅሓፍ ከም ስምዒት ዘሕድረለይ እሱ እዩ። ኩሉ ዘረብኡ ብዛዕባ ቁም ነገር እዩ፣ ብዛዕባ ድራማ እዩ፣ ብዛዕባ ታሽም እዩ። እሱ እውን ቁሩብ ፅልዋ እውን ዘሕደረለይ ኮይኑ ይስምዓኒ። እንዳ ኣርባዕተ ክንፋኖ ኣብ ጃን ዝበሃል ቦታ ተኣኪብና ከለና ስዉእ ወዲ ኣርኣያ እሱ ንግጥምን ንስነ ጽሑፍን ከመይ ምዃኑ እግሪ ዘትከለኒ እሱ እዩ። እዞም ዝብለኪ ዘለኹ ኩሎም ክልቲኦም ስዉኣት እዮም፣ እቲ ሓደ እዩ ብህይወት ዘሎ። ስለዚ ኣብዚ ሕጂ ዝጀማምርቲ ስምዒት ዳሕረይ ትጽሕፍ፣ ተቐምጦ፣ ሽዑ ኣብ ተገብረ ናይ ስነ ጽሑፍ ውድድር እውን ናይ ድምፂ ሓፋሽ እውን ተሳቲፈ ነይረ። ካብዚ እቲ ስምዒት ይጅምር። ዳሕረይ ናጽነት ምስ መጸ ኣብ ሓደ ስራሕ ኢና ነይርና። ድሕሪኡ ኣነ ብድሌተይ ናብ ባህላዊ ጉዳይ ኢሉ፣ ባህላዊ ጉዳይ ድማ ጽሑፈይ ዝጽሕፎ ዝነበርኩ ኣብ ጋዜጣታት፣ ጋዜጣ ሽዑ ሓዳስ ኤርትራ ኢና ንሳተፍ ነርና፣ ተሳተፍቲ ኮይና። ድሕሪኡ ምስ ረኣዮ እምበኣር ምሳና ክትምደብ ኢኻ ተባሂልና ኣብኡ ኣብ ባህላዊ ጉዳይ ተመዲበ ማለት እዩ። ሕጂ እቲ ናይ ድራማ ናይ ተዋሳኣይ ኮይንካ ምስራሕ፣ ናይ ቁርተይ ናይ ጽሑፍ ምፍታን ካብዚ ሕጂ እቲ እግሪ ዝጅምረኒ ማለት እዩ። ክንደይ ዝኣኽላ ድራማታት ተዋሲእካ ኣለኻ? ካብ ናይ መድረኽ ጀሚርካ ክሳብ ድሕሪኡ? ካብ ኣብ ድራማታት ልዕሊ 20 ዝኾኑ ድራማታት ተሳቲፈ ኣሎ፣ ተዋሳኣይ ኮይነ ማለት እዩ። ኣብ ባህላዊ ጉዳይ ድማ ኣብ ዝተገብረ ናይ ጎደና ምርኢት፣ እዚ ማይም ዝበሃል፣ ወላ ሰልጢነሉ እየ፣ ተማሂርና ነርና፣ ሓደ ፈረንሳዊ መፂኡ ከሎ፣ ልዕሊ 20 ገለን ዓመት ናይ ጎደናት ምርኢት ነፍሰይ ክኢለ፣ ቆልዑት ነይሮምኒ፣ ኣብ ዝተገብረ ናይ በዓል ናጽነት ኣብኡ ተሳቲፈ ኣሎ። ኣብኡ ልዕሊ 20 ገለን ዝኸውን ናይ ህዝቢ ምርኢት ኣብኡ ኣዳልየ ኣለኹ ማለት እዩ። ከም ዝበልክዎ ድማ ኣብ ናይ 8 መጋቢት ልዕሊ 20 ገለን ዝኾኑ ድርሰታት ኣብ ህዝቢ ተራእዩ፣ ናይ መድረኽ ድራማ ዋላ ሰብ ተሳተፍኩሉ ስራሕ እውን ኣብኡ ኣቕሪበ ኣለኹ። እቲ ነፍሲ ወከፍ ዓመት መዓልቲ ሰማእታት እንታይ መብጽዓ ትኣቱ ንነብስኻ? እዋ፣ እቲ መብጽዓ ብህይወትካ ምህላው እቲ ዝዓበየ ነገር። ኣነ ብሰንኪ ሃገራዊ ፍቕሪ ሓዳረይ በቲነ እየ። ተተርፍ ኣነ ምተረፍኩ ነይረ። በዓልቲ ቤተይ ኣብ ደገ እያ ትቕመጥ ነይራ። ሓንቲ ቆልዓ ኣላትኒ። ብዙሕ ነገር ምስኣ ዘይምህላወይ ናብኡ፣ ኣነ ኣብ ክልተ መቀራቕሮ ኣብ ህይወተይ ኣትየ። ምናልባሽ ተዛረብ እንተልክኒ፣ ኣነ ሃገረይ ገዲፈ ኣብ ካልእ ክኸይድ ብዙሕ ስምዒት ዝህበኒ ሰብ ኣይኮንኩን። ነዛ መሬት እዚኣ ንዓ ተኽብረኒ። ሓዳረይ ከማን ዝበተንኩ ብኸምኡ እየ። ምናልባት ዕሽነት ክኸውን ይኽእል፣ ካልእ ሰባት ክሰምዑ ይኽእሉ፣ ግን ዕሽነት ኣይኮነን። ጎባጥሲ መደቀሲኡስ ባዕሉ ይፈልጣ ይብሉ ኣቦታትና። ምናልባሽ ደገ ከይድካ ክነብር ይኽእል። ባርያ ኮይነ ግን ክነብር ኣይደልን እየ። ይኽፍኣኒ ይጸብቐኒ፣ እዚኣ መሬት እዚኣ ብንእስነተይ ዝኸፈልኩላ ሃገር ስለ ዝኾንኩ፣ ኣምላኽ እንድሕሪ ኣፍቂድዎ ታሪኸይ ከየባላሸኹ ክመውት ጥራይ እየ ዝደሊ። መብጽዓ ካብኡ ንላዕሊ የለን። ሰብ ነናቱ ድሌታት ህልዎ ይኸውን። ገሊኡ ደገ ከይዱ ነበር ከደ፣ ገለ ብዙሕ ነገራት ክህልዎ። ነናትና ፍልስፍና ኣለና። ናተይ ፍልስፍና ግን እዚኣ እያ። ምኽንያቱ ይስምዓካ እዩ። ዝቐበርካዮ ብጾት ከሎ። ኣነ ሓንቲ ነገር ነግረኪ። መዓልቲ ሰማእታት ጥራይ ይጸውም። ሓቂ እየ ነግረኪ ዘለኹ። ወላ ብጾተይ ይፈልጥዎ እዮም። 20 ሰነ እታ ዝፈትዋ፣ እታ ዝጸመላ መዓልቲ እየ። ምናልባሽ ካልእ እውን ክዛረበኪ ምኸኣልኩ፣ ግን ዳሽሙ እዚ እዩ። ስለዚ ምሳ እታ መብጽዓ እታ ዝዓበየት ነገር ሃገርካ፣ እዛ ዝኸፈልናላ ሃገር ንመን ክንገድፋ? ሰብ ነናቱ ስምዒታት ክኸውን ይኽእል፣ ገሊኡ ክኸይድ ይኽእል እዩ። ናተይ ፍልስፍና ግን እዛ ዝኸፈልኩላ ሃገር ግን ትኽፍኣኒ፣ ትጥዓመኒ፣ እዛ መሬት እዚኣ እያ ንዓይ ትማሙቐኒ። ዋላ ኣብቲ ግጥምታተይ ዝገበርክዎ እውን ኣሎ። ይሕሰም ይርሃው እዛ መሬት እዚኣ እያ ንዓይ ትማሙቐኒ፣ ካልእ ትማሙቐኒ ነገር የለን። ሓደ ሓደ ግዜ ትሰምዕ ብዙሕ ነገር ክዛረቡ ሰባት፣ ምሽ? እዛ ተመስገን ዘይበልካላ፣ ካልእ ከድካ፣ ኣብ ካልእ ሃገር ከድካ ተመስገን ትብለሉ ነገር ኣይኮነን። ምክንያቱ ደቂ 12 ዓመት፣ 13 ዓመት ዝተጋደልናላ ሃገር እያ። ስለዚ ካብዚኣ ንላዕሊ መብጽዓ የለን ኢለ እየ ኣነ ዝኣምን። ከምኡ ስለ ዝኾነ ድማ፣ ዋላ ኣንተ ይዕለኪ ነይረ፣ ታሪኽሲ ናትና መወዳእታ ዘይብሉ ታሪኽ እዩ። ሓንቲ ስራሕ እውን ጀሚርና ኣለና፣ መጽናዕቲ ንገብር ኣለና። ኣብ ዘይተዘርበለን፣ ሕጂ በዓል ጋዴን ገሸ ቀንዲ፣ በዓል ዓላ ገሸ ቀንዲ፣ እሞ ኣብኡ ዘሎ ታሪኽ መወዳእታ ዘይብሉ እዩ። እዞም ጸሓፍቲ ኣለና ዝብሉ ሰባት ኣብኡ ከይዶም ታሪኽ ታሽሙ ክገብሩ ኣለዎም። በዚ ከረን መወዳእታ የለን። ሰሜናዊ ሳሕል ንገዛእ ርእሱ ኣብኡ ዘሎ ታሪኽ መወዳእታ የብሉን። ኣነ ሓደ ሓደ ግዜ እዚ ናይ ፍቕሪ መዓት ገንዘብ ሂቦም ዝጽሕፉ ሰባት፣ ሕራይ ሰብ ነናቱ ታሽሙ ክህልዎ ይኽእል እዩ። ግን ታሪኽካ ሰብ ታሪኹ እንድዝንዕቕ ኮይኑ ሰብ ኣይኮነን። ማእለያ ዘይብሉ ብዕድመ ደፊኤን ኣለዋ። በዓል ኣዴ ለምለም ዝበሃላ ጓል 90ን ገለን ዓመታት እያ ኣላ። መዓት ታሪኽ ዘለወን። ስለዚ ኣነ ዝብሎ ሰብ መጀመርታ ታሪኹ ከምዚ ኣማኑኤል ወዲ ሳህለ ሓቲትዎ ነው። ኣንታ ኣቦ ሰብ ካብ ህበይ መጺኡ ዝበሃል ዘሎ ሲ ሓቂ ድዩ ኢሎ። ኣንታ ካብ ዝመጸ ይምጻእ፣ ናበይ ኸይደ ከም ዘሎ ኢና ጠፊእና ዘሎ። ምኽንያቱ ታሪኹ ዘይፈልጥ ሰብ ናበይ ይኸይድ ከም ዘሎ እውን ኣይፈልጥን እዩ። ስለዚ እዞም ኣነና ታሪኽ ጸሓፍቲ ኣለና ዝብሉ ሰባት ክወፍሩ ከለዎም፣ ኣብዚ ተሓቢእኻ ናይ ፍቕሪ ጽሑፍ ጽሑፍ ኣቢልካ ገንዘብ ምእካብ ጥራይ ኣይኮነን። ገንዘብ፣ ሚልዮናት ገንዘብ ዘውጽእ ታሪኻት ኣለዎ። ሓንቲ ካብተን ኣነ እውን ዝሰማዕክዎን ክሰምዐን ዕድል ዝረኸብኩ ዛንታ ናይ ኣደይ መርየም እያ ነይራ። ኣደን ወድን ንሱ ጃሱስ ኢሉ ጠርጢራ፣ ንሳ እውን እቲ ሓበሬታታ ከይረኽበላ ትሓብኣሉ ዝነበረት ግዜ፣ ከምኡታት ዝነበራ ታሪኽ እውን። እወ፣ ኣደይ መርየም፣ መርየም ወሃብ፣ ሓንቲ ጅግና ኣደ እያ። ሕጂ እውን ሓሚማ እያ ዘላ። ዋላ ብዙሕ ሰባት እንታይ ይብሉኒ፣ ብህይወታ ከላ ዘርከብካላ ታሪኽ ኣጸሓፍካላ እዮም ዝብሉኒ። ኣደይ መርየም ምቕማጣ ደቀምሓረ እዩ። ኣብቲ እዋን እቲ ተወዲባ ኣብ ውሽጢ ደቀምሓረ ኮይና ክትሰርሕ። ዝተፈላለየ ጽሑፋት ሒዛ ትኸይድ ነይራ ንብጾትና። ጀማል ሕጂ ኮሎኔል ዘሎ ናይ ታዕሊም ሓላፊ ኮይኑ ይመጽእ ኣብ ሓደ ቦታ። ኣደይ መርየም ድማ ወዳ ኣብ ከምዚ ዘላ ስለ ዝፈለጡ ብጾትና መጎልበቢ ኮይና ንክትሰርሕ ተባሂላ ናብኡ ትኸይድ ማለት እዩ። ወረቐት ተመላልስ። ሕጂ ከይትፍለጥ ተባሂላ ድማ ኣብቲ ቦታ ድማ እንታይ ሽሙ ገዛ ክትሰርሕ ተባሂላ እምኒ ኣውዲቓ። ሰብ እንታይ እዩ ዝብል ሕጂ ገዛ ክትሰርሕ እያ ከይዳ እዮም ዝብሉ እምበር ትሰርሕ ኣላ ናይ ውሽጢ ከተማ ኮይኑ ግን ሰብ ኣይፈልጥን እዩ። ሕጂ ጀማል ኩሉ ሻዕ ክትመጽእ ከላ ከይደ ትብሎ እሞ ኣብ ክልተ መዓልቲ ትመጽእ። እዋእ እዛ ሰበይቲ እዚኣ ከመይ ገይራ እያ ነዚ ኩሉ መንገዲ ትመጾ? ናይ ጸላኢ መንገዲ ሰናጢቓስ ከመይ ኢላ እያ ትመጾ ኢሉ እዩ ዝሓስብ። እምበኣር እዛ ሰበይቲ እዚኣ ገለ ነገርስ ብልሓት ኣለዋ ማለት እዩ። ስለዚ 100 ካብ 100 ጃሱስ ክትከውን ኣለዋ ናይ ጸላኢ ይብል። ወዳ እኮ እዩ። ሕጂ ጀማል ትመጾ እሞ ክኸይድ እንድሕር ኮይኑ ነዚ ወረቓቕቱ ኣኪቡ እዩ ዝኸይድ። ምኽንያቱ ጃሱስ ኢሉ እዩ ዝሓስባ ዘሎ፣ ወረቓቕቲ ሒዛ ከይትሃድም ስለ ዝፈርሕ። እሳ ድማ ከይፈልጣ ምእንታን ኣይትነግሮን እያ፣ ተሓቢኣ እያ ትሰርሕ። ሕጂ ሓደ ሓደ ግዜ ለይቲ ተሲኣ እቲ ሚስጥራዊ ወረቐት ኣብ ክዳና እያ ትሰፍዮ። ቆነን ኢላ ክትሰፊ ከላስ ይሪኣ። "ምሬመይ፣ እንታይ ትገብሪ ኣለኺ?" "እሰፊ ኣለኹ።" "ዋ፣ እሳሲ ቆነን ኢልካ ካብ ትሰፊሲ ነዞም ቆልዑ ዘይትህብየን? ደሓን ክዳነይ ዝሕዘለይ ሰብ ኣይፈቱን እየ፣ ባዕለይ ድየ ክሰፊ" ኢላ ድማ ትሰፊ። ምኽንያቱ እሳ ሚስጥራዊት ትሰርሕ ኣላ፣ ክትነግሮ ኣይትደልን እያ። እሱ ድማ ጃሱስ እዩ ዝብላ ዘሎ። ጃሱስ ይብላ ከም ዘሎ ድማ ፈሊጣ ኣላ። ሓደ መዓልቲስ ኣብ ባዶ 6 ክትኣቱ ይሪኣ፣ ኣብ ሚስጥራዊ ቦታ እዩ። እንዳጎየየ መጺኡ፣ "ንዕስኪ" ገለ ኢልዋ፣ ነታ ምስኣ ዝተራኸበት ተጋዳሊት። "እዛ ሰበይቲ ትፈልጥያ ዶ?" ኢልዋ። "እወ፣ ፈልጣ።" "እንታይ ወይቲ እያ?" "ዋ፣ ጀማል፣ ኣዴኻ።" "እሞ ኣደይ ትኹን ሓትነይ ትኹን ብዘይገድስ፣ ኣብዚ ሚስጥራዊ ወረቐት፣ ኣብዚ ሚስጥራዊ ቦታ ከመይ ጌራ ትኣቱ ኣላ?" ኢልዋ። "ደሓን፣ ቀስ ኢልና ክንርእየን ኢና፣ ግን ከም ሰብሲ ይፍቶኻ ስለ ዝኾነት ዕላል ኢና ንጸውዕ ኢና ዘለና። ስለዚ ኣነ እነግረኩም ኣለኹ ኣንቱም ሰባት፣ እዛ ሰብ እዚኣ 100 ካብ 100 ጃሱስ እያ። ወይ ሓዝዋ፣ ነድዩ፣ ወይ ሓዝዋ መርምርዋ። ኣደ ጀማል ተባሂላ ግን ክትግደፍ የብላን" ኢሉ ተዛሪብዋ ክኸይድ ማለት እዩ። ኣደይ መርየም ብዙሕ ነገር እያ ሰሪሓ። ኣብ ናጽነት ናይ ምስክር ወረቐት ክህብዋ ኢሎም ምስ መጹ፣ ጀማል ኣብኣ ይጸንሕ። ናይ ምስክር ወረቐትን እታ መሬትን፣ መሬት ተዋሂባ ኣላ ኢሎም ክብላ ምስ መጹስ፣ "እዋእ፣ መሬመይ" ኢልዋ። "እዋእ፣ ትሰርሒ ነይርኪ ዲኺ ናይ ከተማ?" ኢልዋ። "እወ፣ እሰርሕ ነይረ።" "እንታይ ኮንኪ ዘይነገርክኒ?" "እዋእ፣ እስኻ ጃሱስ ትብለኒ። ኣነ ድማ ምናልባሽ ጽባሕ ንግሆ እዚ ወደይ ተሰሊሙ እንተኸደ ብጾተይ ተጥፍኣለይ ኢኸ እንዳበልኩ ተሸኻኺዕና። ስለዚ ኣብ ሓደ ዕላማ ኣደን ወድንሲ ሕቖን ከብድን ተዋሂቦም ይሰርሑ ነይሮም ማለት እዩ። ስለዚ እዚ ኤርትራ፣ ኣዴታት ኤርትራ እዚ እዩ። ሓሚማ ከላ እያ ከማን ርኢኽያ ነይርኪ። ሕጂ እውን ትጸልይዋ እዩ ዘሎ። ሽዑ እውን ፕረዚደንት ሃማደኤ ናይ ዝሰራሓቶ ሓበን ተባሂላ ናይ ናጽነት ጋቢ ሽዑ ህያብ ተዋሂባ ማለት እዩ። ስለዚ ናይ ኣደይ መርየም ታሪኽ መወዳእታ የብሉን። ካብቲ ገለ ታሪኽ እየ ዘዕልለኪ ዘለኹ እምበር፣ ገሊኡ ዘይንገር ከማን ዝሰርሓቶ፣ ነዚ እየ ድማ ካብዚ ድፍኢት ጌርና ኢና ድማ ሕጂ ሓንቲ መጽናዕቲ ንገብር ዘለና። ኣብ ጋድየን ገሸ ዝቐነኹሉ እቲ ታሪኽ ናይ ኣዴታት ዝሰርሖ ኣኻኺብካ ሓደ ስራሕ ክስራሕ ይከኣል። ክሳብ ሎሚ ምናልባት ብሓበሬታ ከም ዝረኸብክዎ ልዕሊ 2000 ዝኸውን መጻሕፍቲ ኣንቢብካ ኣለኻ። እዚ ካበይ እዩ ዝነቅል ናይ ምንባብ ልምድኻ? እስከ ክንደይ ዝኣክል መጻሕፍቲ ኣንቢብካ ኣለኻ ክሳብ ሕጂ ኣብ ህይወትካ? ኣነ ብዘይ መጽሓፍ ኮፍ ክብል ኣይክእልን እየ። ብዙሕ ሰብ እዩ ዝፈልጥ። እተን ዝድቀሰን መዓልትታት እውን ውሑዳት እየን። ምክንያቱ ናተይ ብፕሮግራም እየ ዝኸይድ። ፍተዊ ጽልኢ ሰዓት 9 ኣብ መደቀሲ ኣለኹ። ለሻዕ ሰዓት 4 ድማ ስፖርት ጎይ። 6 ልክዕ ቡሽኪን ኣለኹ። ዋካ ኣብኣ 6:30 መፅሓፍ ሒዘ ኣብኣ ኮፍ ኢለ ኣለኹ። እቲ ምንባብ፣ ሓቂ ዘረባ ንሕና ኣብ ገድሊ ከሲብና ኢና። ህዝባዊ ግንባር ፍጹም እዚ ዩኒቨርሲቲ ዝበሃል ዘሎ ልዕሊ ዩኒቨርሲታት እዩ። ሓቂ ዘረባ ኣምሂርና እዩ፣ ኮስኪስና እዩ፣ ሰብ ጌርና እዩ፣ ሰብ ሰብ ክምንጨኑ ድማ ጌርና እዩ። ከሲብናሉ ኢና። ኣጋጣሚ ኣነ ምሳይ ዝነበሩ ብጾት ምሁራት እዮም ነይሮም፣ መብዛሕትኦም ናይ መጽሓፍ ሰባት እዮም ነይሮም። ከም ዝበልኩ ኸ በዓል ፀሃየ፣ ዳንኤል ወዲ ማርያኖ፣ ወዲ ረኣያ ኣለዉ ብዙሓት ዝተሰውኡ ናይ መጽሓፍ ልምዲ። ሕጂ ኣነ ካብኦም እቲ ናተይ እቲ ልምዲ ዝብሎ መጽሓፍ ወፅያ ዝኾነት መጽሓፍ ምሳይ ኣላ። ልዕሊ 2500 መጽሓፍቲ ኣሎ። ብዙሓት ብጾት ኣለዉ። ሕጂ ሰሎሞን ኣይሰኣኖን እየ መጽሓፍ ኢሎም ናባይ መጺኦም። በዓል ሚካኤል በርሀ ንኣብነት ክነግረኪ። ሳሙኤል ገብረ ኣዶናይ እውን ከምኡ ግጥሚ ክጽሕፍ ኢሉ መጽሓፍቲ ዝወሰዶ ኣሎ። ብዙሓት ሰባት መጽሓፍ ብዘይ መጽሓፍ ኣነ ኮፍ ክብል ኣይክእልን፣ ወላ ብዙሕ ሰብ ዝፈልጥ እዩ። መጽሓፍ ኩሉ ሻዕ ምሳይ መጽሓፍ ኣሎ ማለት እዩ። ብዘይገድስ ናይ ምቕማጥ ባህሪ ድማ ኣለኒ። ገዛይ ወላ ዝመፀ ሰብ እንታይ ላይብረሪ ድዩ ዋላስ መደቀሲ እዩ ዝብለኒ። ብግቡእ እዩ ሒዘዮ እቲ መጽሓፍቲ። መጽሔት ጥራይ ኩለን ሕውየት ድየን፣ ናይ ማሕበር ስንኩላን መጽሔት ዝወፃ ዝነበራ ዝኾነ መጽሔት ምሳይ ሒዘዮ ኣለኹ ማለት እዩ። ፊልምታት ናይ ምርኣይ ዝንባሌ ስለ ዘለኒ ልዕሊ 1500 ፊልምታት ናይ ኣሜሪካን ፊልም ይኹን ህንዲ ፊልም ይኹን ናይ ሃገርና ፊልም ይኹን ልዕሊ 1500 ፊልምታት ኣሎ። ኩሉ ነገር ድማ ተዳልዩ እዩ። ሓደ ግዜ እውን ኢንተርቪው ገይሮምለይ ነይሮም እንዳ ዜና፣ መለስ ሓንቲ ፕሮግራም ሒዝዋ ከሎ መለስ ንጉሰ ኣብኡ እውን እንታይ ሽሙ ኣቢለ ኣለኹ። ስለዚ እቲ ልምዲ ጓለይ ልዕሊ 2800 ዝኾነ ደብዳቤ ፅሒፈላ ኣለኹ። ካብ 4 ወርሒ ጥንሲ ኣብ ከብዲ ኣዲኣ ከላ። ሓደ ግዜ እውን ኣብ ቲቪ መፂኡ ነይሩ እዩ። ንፍዕቲ ኣንባቢት እያ እሳ፣ ከም ንዓይ ዝርዳእኒ ዘሎ። እቲ መፅሓፍቲ ኮነ ወረቓቕቲ ሒዛቶ ኣላ። ኦኬ፣ ትግርኛ ብዙሕ ኣይትኽእልን እያ፣ ግን ሓንቲ መዓልቲ ኣተርጒመ ክፅሕፎ እያ ትብለኒ። እስካብ ሕጂ ይፅሕፈላ ኣለኹ። ሕጂ ቆልዑተይ እዚ ናይ ኮቪድ መፂኡ እዩ እምበር ልዕሊ 2800 ደብዳቤ ፅሒፈላ ኣለኹ ማለት እዩ። ኩሉ ድማ እቲ ዝገዛእክዎ መፅሓፍ ናታ ሓንቲ ጓል እሳ እያ እስካብ ሕጂ ዘላ፣ ንሚለን ኢለ ኣብቲ እንታይ ሽሙ ዝፅሕፎ። ፅባሕ ንግሆ ሓያል ደራሲት ኮይና ክሪኣ ይደሊ። ውርሻ ድማ ንዓይ እቲ መፅሓፍ። መፅሓፍ ዝወስደላ ኣይፈቱን እየ። ግን እቲ ሰብና ግን ገሊኡ ሕጂ መፅሓፍ ሃበና ብሉኻ ትህቦም ቀዲዶም የምፁልካ ገሊኦም። ሕጂ ብሰንኪ እዚ ንሰብ ካብ ምሃብ ዘይምሃብ ኢልካ ትመርፅ። ዝህቦም ግን በዓል ሚካኤል በርሀ ኣሎ። ሕጂ ብዙሕ ግዜ ካባይ መፅሓፍ ዝወስድ ጠሪዙ ከማን የምፃልካ። በዓል ግርማይ ዝበሃል ኣሎ፣ ሓደ ሓያል ኣንባባይ ሂብካዮ ጠሪዙ ዝህበካ። ስለዚ እቲ መፅሓፍቲ ብኸምዚ ዝተተሓዘ እዩ። እታ ገዛ መፅሓፍቲ እያ፣ መፅሓፍ ረጊፅካ ኢኻ ትኣትዋ እቲ ገዛ ማለት እዩ። ኣብ ህይወትካ ክንድዚ መፅሓፍቲ ምንባብካ ሰሌ ክሳብ ሕጂ እንታይ ጠቒሙኒ ትብል? እስከ ብፍሉይ ዝረባሕካሉ መዳይ እንተልዩ? ምናልባሽ ምስ ሰብ ምዕላል ጥዑም እዩ ክኸውን። ኣነ ግን ካብ ሰብ ብዙሕ ዝዕልሎ ምስ መፅሓፍ ክዕልሎ ደስ ዝብለኒ። መፅሓፍ ምንባብ ማለት ብኾፍካስ ንዓለም ምርኣይ ማለት እዩ። እቲ ተንብቦ መፅሓፍ ይፈላለ ይኸውን። ንኣብነት ናይ ስነ ልቦና መፅሓፍትታት ብዙሕ ይፈቱ እየ፣ የንብብ እየ፣ ኣብ ህይወተይ ጠቒሙኒ እየ ዝብል። ገሊኦም ግን እንታይ ይብሉኻ፣ ኣንታ እዚ ናይ ስነ ልቦናስ ናብ ገለ ከይወስደካ ይብሉኻ። ምክንያቱ ነዚ ርግኣት እዚ ዘተሓዘኒ እሱ እዩ። እዚ ብፍላይ ናይ ስነ ልቦና መፅሓፍቲ ምንባብ ደስ ይብለኒ፣ ይፅሕፈሉ እየ ድማ ብዙሕ ግዜ ጠቕመካ እዩ። ስለዚ መፅሓፍ ምንባብ ማለት ምስ ሰብ እኳ ትዕልል። ምክንያቱ ገሊኡ ሲ ዘየድልዮ ኣርእስቲ ሒዝካ እዩ ዝሽመም። መፅሓፍ ግን ሒዝካ ይሽመምን ንኻልእ ዓለምካ እዩ ዝህበካ። ኣነ እዚ ሕጂ እዚ ኣብ ሞባይል ዝንበ ኣነ ኬፍ ኣይህበንን እዩ። ምክንያቱ መፅሓፍ ክተንብቦ ከለካ ጨና ኣለዎ፣ ክትገንፅሎ ከለካ ንርእሲኡ ስምዒት ኣለዎ። እቲ ጨና ኣለዎ ልዕሊ ዝኾነ። ሓቂ እየ ዝብለካ፣ ዘስተማቕር ተኾንካ መፅሓፍ ዋላ እቲ ድምፂ ንገዛ ርእሱ ሓሸሽ ክብል ከሎ፣ ጠፍጣፍ ጌርካ ከምዚ ጌርካ ክትገንፅሎ ከለካ እቲ ኣብኡ ዘሎ ብፍላይ ተዓብዒቡ ፀኒሑ ኣለዎ። እንድሕሪ ናይ መፅሓፍ ምስትምቓር ተስተማቕር እንድሕር ኮይንካ፣ ኣነ እዚ ዝንበብ፣ ኣነ እዚ ዘመናዊ ዝመፅኡ ዘሎ ኣይፈተወንን እዩ ሓቂ ዘረባ። ኣለምሰገድ ተስፋይ ከማን ሓደ ግዜ ኣብ ኣኼባ ከምኡ ኢሉ ነይሩ። ምክንያቱ ምስ መፅሓፍ ዝያዳ ርክብ እንተሊካ ኣሎ ዘትሕዘካ ፍቕሪ፣ ዋላ ሒዝካዮ ክትከይ ከማን ንገዛ ርእሱ። ስለዚ መፅሓፍ ንዓይ ዓብዪ ጥቕሚ ይህበኒ ንኩሉ ነገረይ። ኣነ ሰብ ኣይኮነን ንዓይ ታሽም ገይርኒ። መፅሓፍ ግን እንታይ ተንብብ ግን ክትፈልጥ ኣለካ። እሱ እዩ። ገሊኦም ሕጂ ዝኾነ ፊልም ይርእዩ፣ ሕጂ ንኣብነት ገለ ዘይጠቅም ፊልም፣ እንታይ ዓይነት ፊልም ትርኢ ግን ወሳንነት ኣለዎ። እንታይ ዓይነት መፅሓፍ ተንብብ ድማ ይውስነካ እዩ። ዋላ ነዚ ሕጂ ዘደፋፍኣኒ ዘሎ ነዚ ናይ ታሪክ ናይ ምድላው ገለምታት እውን ካብኡ ዝተበገሰ እዩ። እቲ ታሽም ዝገብረካ ኣብ ዝኾነ ቦታ ርኢኽን ኣለኺ፣ መፅሓፍ ሒዘ ርኢኽን ኣለኺ። ብፍላይ ኣስመራ ዘስተማቕራ ሰብ እንተልዩ ሰዓት 6 ክሳዕ ሰዓት 8 ዘላ መቐረታ መወዳእታ የብላን። ኮፍ ኢልካ ብሽኪ መፅሓፍ ከተንብብ ከለኻ ምስቲ ዛሕሊ ምስቲ እንታይ ሽሙ ኣዝዩ መቐረት ኣሎ። ምሸት ድዩ ንጎ? ንጎ ሰዓት 6 ጎየ መፅየ ነብሰይ ተሓፂበ ቁርሲ ኣብኣ እየ ዝቆርስ። ምክንያቱ ኣብቲ ናይ ቡሽኪን ክተንብብ ከለካ እቲ ህይወት ዘለዎ ብዙሕ ሰብ ሕጂ ገሊኦም እንታይ ይብሉኒ ሕጂ መፅዮም ምንችቤ እዩ ዝመስሎም። እቶም ምንችቤ ሓደ ሓደ ግዜ ብኡ እዮም ዶም ኮፍ ዝብሉ። ሕጂ ሓላፊኦም ምንችቤ ገይሮም ዝወስዱኒ። ኣንታ ድኳነይ ተዓፅያ እሞ ገለ ይብሉኒ። ኣንታ ምንችቤ ኣይኮንኩን ኣነሲ ኣብዚ ኮይነ መፅሓፍ ዘንብብ ይብሎም። ሕጂ ሰዓት 6 ኣስመራ ዘስተማቕራ ሰብ እንተልዩ ኣስመራ ሰዓት 6 መፅሓፍ ክትንብበላ ምስቲ ምንቅስቃስ ዘየለ ገለ ዘየለ መቐረት ኣለዎ። ኦኬ፣ እሞ ብሰፊሑ እቲ ናይ ምስናድ መደባትካ ኣበይ ክበፅሕ እዩ? ካባኻ እንታይ ኢና ክንፅበ? ኣብ ላስት እንታይ ዓይነት መፅሓፍ ኢኻ ተዳልወልና? ወይ መልክዕ ድራማታት ድዩ? መልክዕ ምዝንታው ድዩ? ብዙሕ ሰብ ከምኡ ኣለኒ እዩ ማለት ሰሎሞን፣ ምዚ ተንብቦ ዘለኻ መፅሓፍ፣ ምዚ ኩሉ ተዳልዎ ዘለኻ ናይ ግጥምታት፣ እዚ ታሪክ ናይ ታሽሙሲ እንታይ ኢኻ ትገብር? እንደ እንታይ ከም ዝገብር ኣነ እውን ሓደ ሓደ ግዜ ሕርብተኒ። ኣነ ኣይሕስውን እስካብ 8 መጋቢት ኩሉ ሻዕ ክልተ ድራማ፣ ሓደ ድራማ፣ ፅሑፋት ገለ የዳሉ እየ። ዕድመን ጥዕናን እንተሂብና ግን ሰው ሓንቲ ነገር ክሰርሕ ይሓስብ። ድሮ እውን ጀሚርና ኣለና። እቲ ናይ ምድላው ናይ ታሪክ ምስ ሃማድኤ ኮይንና ሓደ ስራሕ ሰሪሕና። እቲ ደስ ትብለን ነገራት ኣብ ዝሓፀረ ግዜ ገለ ነገር ክገብር ኢለ ይሓስብ። እቲ ዋና ነገር ግን እቲ ጥዕና ምህላው እዩ። ከምኡ እውን ሓደ ሓደ ግጥምታት እውን ኣለዉ። ንሄለን መለስ፣ ንካሕሳይ በርሄ፣ ሃና ኣለዋ። ከምኡ ዓይነት ግጥምታት ናይ ፍቕሪ ድየን እንተ ናይ ሃገር ንጓል ከረን እውን ዝተዋሃባ ኣለዋ። ብሕጂ እውን ንገለ ደርፍታት ዘዳሉ ከሎ ኣብ ምስራሕ ዘለዋ ኣለዋ። ስለዚ ኩሉ ደማሚርካ ሓደ ስራሕ ሲ ማለት ሲ ኣይምካሕን ኣይ ምጅሃር ፅቡቅ እውን ኣይኮነን። ግን ሓደ ስራሕ ሰሪሕና ግን ክነዳሉ ንሓስብ። ኦኬ፣ ነዚ ዘሎ ወለዶ ኸ እንታይ ትብሎ በል? መንእሰይ ድያ ሓዘት ሃገር ዳርጋ ዘየላ እንድያ። ዘሎ ታሪክ ድማ እሱ እዩ ክቕበሎን ክርከቦን ክስንዶን ድማ ዘለዎ። እንታይ ክገብር ኣለዎ ትብል? እስከ ብየናይ መልክዑ እዩ ታሪክ ክስንድ ዝኽእል? ዋ፣ ንዚ መንእሰይ ደኣ እሞ እንታይ ክትብሎ ኢኻ? ኣብ ከቢድ ፈተነ ዘሎ መንእሰይ እዩ። ምክንያቱ እቲ ፅልዋ ዝመፅእ ዘሎ ናይ ብዙሕ ነገራት ኣሎ። ፈቲኻ ፀሊእኻ ግን ሃገርካ ሃገርካ እያ። ምኹርዒትና እዚኣ እያ። ብሃገሩ ዘይምካሕ ሰብ ሰብ ኣይኮነን። ምናልባት ግዜያዊ ምንፅብራቓት ንሰብ የፀልሎ ክኸውን። ስለምንታይ ንሕና መሬትና ኣብ መሬትና መፂና ንቕበር? ሃገርካ ስለ ዝኾነት እያ። እዚ መንእሰይ ድማ ሃገሩ ካብ እንዳ ማትካ ሃገር ክትኮርዓሉ ሰብ ብናቱ እዩ ዝኮርዕ። ብናቱ ዘይኮርዕ ሰብ ድማ ሰብ ኣይኮነን። ኣቦኺ ድኻ ኮይኑ ሲ ድኻ እዩ ኣቦይ ኣይኮነን ኣይትብሎን ኢኻ። ከምዚ ሓንቲ ዘረባ ኣላ፣ ክትልምን ኢላ መፅያስ፣ ዋይ ክንደይ ትረስሕ እዛ ሰበይቲ ኢላቶ። ኣይፈለጥክን እምበር ኣዴኺ ኢላ። እዚኣ ኣዴ ኮነት ኢላ። እዛ ጓለይ ለማኒት ዋላ እንተኾንኩሲ ካብዛ ማህፀን ኢኺ ወፂኺ ኢላታ። ፈቲና ፀሊእና ድማ ዕትብትና ዝተቐብረት ሃገር እዚኣ እያ። ኣሜሪካን ኪድ ወላ ኣውስትራልያ ኪድ ካናዳ ኪድ ነቶም ካልኦት እዩ ዘኹርዕ እምበር ንዓኻ ኣይኮርዓካን እዩ። ፅባሕ ንግሆ ዓለም ትገማጠል እያ ዘላ። እዚኣ እታ ማእኸል ከተማና ሃገርና ኤርትራ እያ። ኤርትራ ድማ ሲኢላ ዝመፀት ሃገር ኣይኮነትን። ጀጋኑ ተኸፊሉላ ዝመፀ ሃገር እያ። ብታሪኹ ዘይኮርዕ ሰብ ኣይኮነን። ስለዚ እዚ ወለዶ እዚ ብዙሕ ለወባ እኮ ዘድልዮ እንተዘይኮነ ይሰርሕ ኣሎ ጅግንነት። ቀሊል ነገር ኣይኮነን። እዚ ወራር እዚ ርኢናዮ ኢና፣ ናይ ወያነ ወራር። እዚ መንእሰይ መኪትዎ። መን ኣጆኻ ስለ ዝበሎ፣ እዚ ኣቦታቶም ኣጆኻም ስለ ዝበልዎ እዮም። ኤርትራ ድማ መከራን ጭንቀትን ዝሓለፈት ሃገር እያ። ምናልባሽ እዚ ገጠምጠም ግዜያዊ ክኸውን ይኽእል እዩ። ምናልባሽ ኩልና ክኸፍኣና ይኽእል እዩ። ፅባሕ ራህዋ ኣሎ። ኣነ ተጋዲለ ኣረብሓኹን ይኹን ረቢሐ ግን ሃገር ሒዘ። እቲ ካልእ ካልእ ቀስ ኢሉ ዝመፅእ ክኸውን ይኽእል እዩ። ስለዚ ብፍላይ ንስነ ጥበባውያን ታሪኾም ሰብ ይሓልፍ ኣሎ፣ ንሰምዕ ኣለና። ክንደይ ጀጋኑ ታሪኾም ከይተነግረ ይቕበሩ ኣለዉ። እቲ ዘሎ ድማ ገሊኡ ናይ ምርሳዕ ድማ ይመፅእ ኣሎ። ሕጂ እዚ ኣብዚ ታሪኽ ኣብ ምድላው እንታይ ፀገም የምፀና ኣሎ? ታሪኽ እቲ ናይ ምዝካር ክእለት እናጠፍአ ክኸይድ ኣሎ። እዚ እቲ ናይ ታሪኽ ናይ ምርሳዕ ከይመፅእ ከሎ ግን ክነርክቦም ክንክእል ኣለና። ስለዚ ካብ ንማስ ሚድያ ቀስ ኢልካ መፂኻ ብቐሊል ከይድካ ናይ ፍቕሪ ፅሒፍካ ገለ ካብ ዝብሉ ነዚ ታሪኽ እዚ እንተዝመዝግብዎ ኣነ ዝሓሸን ዝበለፀን ምበልኩ። ምኽንያቱ ታሪኽና ንርኢና ኢና እኮ። ታሪኽና ተሸሚቱ እኮ ከይዱ። ዋላ ኣብዚ ናይ ኣሜሪካን ፊልም ገለገለ እዮም ዝብሉኻ፣ ካብ ናትና ዝተወስደ ታሪኽ እውን ኣሎ እዮም ዝብሉኻ። ዋላ እዞም ጎረባብትና ናትና ታሪኽ እኮ እዮም ወሲዶም ኣብኡ ታሽም ገይሮሞ ዘለዉ። ዋላ እቲ ደርፍታትና እኮ እዮም ሰሪቖምና ዘለዉ። እንታይ ማለት እዩ? ስለዚ እዚ ወለዶ እዚ ንታሪኹ ክግደስ ኣለዎ፣ ክፅሕፍ ኣለዎ። ኤርትራ መወዳእታ ዘይብል ታሪኽ ዘለዋ ሃገር እያ፣ ግን ኣይተዘርበሉን። ስለዚ ነዚ ወለዶ ሓደራ፣ ታሪኽ ኣቦታትካ፣ ታሪኽ ኣሕዋትካ፣ ታሪኽ ኣዴታትካ ኣቃልቦ ግበረሉ እየ ክብሎ ዝደሊ። ምናልባት እዛ ዘለናያ ዓመት ፍልይቲ ዓመት ኢልና ክንገልጻ ንኽእል ኢና። 30 ዓመት ናጽነትና ኣብዒልና። እንታይ ተሰሚዕካ ኸውን እስኪ? መወዳእታ ክትብሎ። 30 ዓመት፣ 30 ዓመት ጌርና ዲና ንምዃኑ ይትብልና። ምክንያቱ ምስ ታሽሙ ከሪኢኻ ኣዝዩ ሓበን። ምክንያቱ ከም ዝበልኩ ክንደይ መሓለኻታት ኢና ሓሊፍና። ነዚ መሓለኻታት ሓሊፍና ኣለና ኢልና ልዕሊ እዚ ዝጸበቐ ነገር የለን። ከጥፉና እኮ እዮም ተበጊሶም። ታሪኽና እኮ ሓክዎ እዮም ተበጊሶም። ታሪኽ ከም ዘይብልና ከማን ኣብቲ ናታቶም ሓደ ዶኩሜንት ክትሪኦ ከለኻ ትርኢ ኢኻ። ነዚ በዲና እኮ ኢና ህዝቢ ኤርትራ ኣለና ኢልና። እቲ ወጋሕታ ድማ ንሪኦ ኣለና። ዝፈሓርዎ መቓብር ባዕላቶም ይኣትውዎ ኣለዉ። ስለዚ እዚ 30 ዓመት ዝገበርናዮ ናይ ሜዳ ገዲፍካ ኣብ ሃለኽለኽን ኣብ መዓት ተንኮል ፍሕሰት ንዑ ፈንጢስና ኣብዚ ምብጻሕና ህዝቢ ኤርትራ ዮሃና ጥራይ ክብሎ ዝደሊ። ህዝቢ ኤርትራ ሓያል ሓጋዚ ዘይብሉ ህዝቢ፣ ሓጋዚ ዘይብሉ። መን ንዓና ሓጊዘና? ዝሓገዘና እኮ የለን። ነዚ በቲኽና ግን ኣለና ምባልና ናይ ብሓቂ እንድዒ ኤርትራስ ገለ ነገር ደኣ ኣልዋ ኮይኑ ገና ከምዚ ሓደ ግዜ እንታይ ሽመፂስ እዘን ማህፀን ኣዴታትናሲ ዝተፈላሰፈ ሰብ ህሉ ዶ ኸውን ኢልና። ምክንያቱስ ኤርትራስ በጀካ ገለ ሽለት ገዲፍኪ 99 ካብ 100 እዛ ማህፀን እዚኣ ናይ ኣዴታትና ማህፀን ጀጋኑ እያ ተፍሪ። ብዘይ ትምክሕቲ። እቲ ሓደ ወለዶ ከይዱስ እቲ ሓደ ጅግና ይመፅእ። ኣቦታትናስ ኣብ ትሩቡሊስ ኣቦታትና እዮም ታሪክ ፈፂሞም እዮም ዝብልዎም ክንሰምዕ ከለና። ኣብ ሃይለ ስላሴ እዋን ኤርትራውያን እዮም ነይሮም። ኣብ ደርጊ ከምኡ፣ ኣብ ናፅነት ኣብ ምምፃእ ረኣዮ። ስለዚ ኤርትራ ትበሃል ማያ ኩሉ ጅግና ዝፈጥር ማይ ዘለና። እዛ ማህፀን እዚኣ ምናልባሽ ገለ ፈላስፋታት ተዝፈላሰፉላ ግን ፅቡቅ ነይሩ። ምክንያቱ ገለ ሃገርሲ ማህፀን ተተወልደስ ንሃገሩ ዝሸይጥ እዩ ዝመፅእ። ኤርትራ ግን ጀጋኑ ጥራይ ተፍሪ ሃገር ስለ ዝኾነት ፈላስፋታት ከመይ ገይሮም ይፈላሰፉላ ግን መቸም ናብኦም ንገድፎ። ስለዚ 30 ዓመት ናይ ብሓቂ ንሕና ነዚ ኩሉ ወፂና ኣለና ምባልና ክብሪ ሞጎስን ንስውኣትና ንህዝቢ ኤርትራ ድማ ንመሪሕነቱ ድማ ልዕሊ ዝኾነ ይኹን ነገራት። እሞ ኣብ መወዳእታ ክትብሎ ትደሊ፣ ተመሓላልፎ ትደሊ መልእኽቲ ወይ ክብላ ዝደሊ ነጥቢ ኣላ ዝገደፍናያ ትብሎ ተሊ? እዚ ዝበሃል ተባሂሉ እዩ። ጥራይ እዚ ሕማም እዚ መፂና ዘሎ ኣብ መዕለቢኡ ዓሊቡ እታ ንደልያ ኤርትራ ርኢና በቦታና ተሓዝና ንሳ እያ ዝብሎ ኣነ። ምክንያቱ እዛ ሃገር እዚኣ ኣይግባኣን እዩ እዚ ኩሉ ተርኮሽ መሽመሽ። ስለዚ ሰብ ፀፃዕሩ ደድኻሙ ረኺቡ ጠንቂዑ ድቅሰላ ኤርትራ ጥራሕ ትመፅእ። እዚኣ እታ ዝምነያ። ካልእ ዝምነዮ ነገር ዋላ ሓንቲ ነገር ብውልቅኻ ክትህፍትም ትደሊ ገለ ትደሊ ብውልቅኻ ዝህፍተም ነገር የለን። እዛ ሃገር እዚኣ ግን እንቶም ዝደኸሙላ ፃምኦም ዝረኽቡላ ስውኣትና ተሰውእሉ ዕላማ ሃሪሙ ክቆስኑ እዘን ኩለን ኣዴታት ጀጋኑ ኣዴታትና ደቀን ዝሃባ ደቀን ዘሰንከላ ድማ እፎይ ኢለን ፃምአን ክረኽባ እዚኣ ጥራይ ዝምነይ። ካልእ ዝምነይ ዋላ ሓንቲ ነገር የለን። ብውልቀ ኣይርእዮን እየ። ብሓባር ናይ ህዝቢ ኤርትራ ብሓባሩ። እሞ ሰሌ ኣዚና ኢና ነመስግነካ ካብ ተመክሮኻ ኩሉ ዘካፈልካና ዛንታታት። ኣብ ስራሕካ ገና ዓወትን ኣሳልጦ ንምነየልካ። ብዙሕ ዛንታ ክትስንደልና ድማ ተስፋ ንገብር፣ ክንወርስን ክነንብብን ስለ ንደሊ ማለት እዩ። ክቡራትን ክቡራንን ተኸታተልቲ ኤሪትሪያን ሜድያ ኔትወርክ፣ ምስ ነጥበበኛ ተጋዳላይ ጸሓፊ ዛንታ ኩሉ ሰለሙን ከነካይዶ ዝጸናሕና ዕላል ኣብዚ ዛዚምና ኣለና። ከምቲ ክብሎ ዝጸንሐ ነፍሲ ወከፍ መሬት ኤርትራ ጅግና ዝተቐብረላ፣ ነፍሲ ወከፍ መሬት ኤርትራ ድማ ታሪኽ ዝሓዘለት እያ እሞ ሓላፍነትን ተራን ነፍሲ ወከፍ ዜጋ እዩ ድማ ነቲ ታሪኽ እቲ ተሰኒዱን ናብ መጻኢ ወለዶ ድማ ክሰግር ስለ ዘለዎ፣ ታሪኽ ዘይብላ ሃገር ድማ ናበይ ከም ትኸይድን እንታይነታን ስለ ዘይትፈልጥ ማለት እዩ። ኣብ ዝመጽእ ብኻልእ ጋሻ ብኻልእ ተመክሮ ኢና ክንራኸብ። ክሳብ ሽዑ ሰላም።